ገሊጽካዮ ኣለኻ። ምኽንያቱ ኣነ ወላ ክሰምዓካ ጸኒሐ ምስ ህይወተይ እተሓዞ ወይ ከዓ ምስ ናይ ፋሚሊ ወይ ትፈልጦ። ሓላፊት ኩላትና ናይ ሕልምና ውህደት ብጅሆ ህዝብና ኣብ ደገ ኣብ ስደት ዕድል ተጠቂምና ከነኻዕብት ፍልጠት ከይነት የድልየና ናብራ ንምምካት። ማፀን ተበጊሳ ንኹሉ ክትዓቁፍ ክትጽግን ክትትክእ ክሳራ ንዕሉፍ። ማፀን ተበጊሳ ንኹሉ ክትሓቁፍ ብኽእለቱ ኩሉ ክሳተፍ ከም ናይ ኣደ ማፀን ንኹሉ ተጠርነፍ። መታን ክጣጥሕ ባይታ ወለዶና ኣብ ማፀን ንሳተፍ ሕልና ነግህዶ። ነግህዶ፣ ነግህዶ፣ ኣብ ማፀን ነግህዶ፣ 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 ኣብ ማፀን ነግህዶ። ሓቋፊት ኩላትና ናይ ሕልና ውህደት ብጅሆ ህዝብና ኣብ ደገ ኣብ ስደት። ሰላም ሰላም፣ ኣብ ርሑቕን ቀረባን ትቕመጡ ክቡራት ተዓዘብትና፣ ከመይ ኣለኹም? ከመይ ቀኒኹም? እምበኣርከስ ሎሚ ምሸት ከምቲ ኣብ ርእስትና ዝረኣኹሞ ቆልዑትና ኣብ ትምህርቲ ዘጋጥሞም ብድሆታትን ከመይ ጌርና ከዓ ንድግፎም ብዝብል ሓውና ተስፎም፣ ሓውና ተስፎም፣ እንቋዕ ደሓን መጻኻ። ከመይ ኣለኻ? እግዚኣብሔር ይመስገን። ከመይ ኣለኺ? እግዚኣብሔር ይመስገን፣ ጽቡቕ። ዕድሜና ኣኽቢርካ ካብቲ ዘለካ ግዜ ንሕብረተሰበይ፣ ንመጻኢ ወለዶና ክሕግዝ፣ ክምህር ብምባልካ ብሽመይን ብሽም ኣባላት ማህፀን ከምኡውን ተዓዘብቲ ማህፀን ከመስግነካ ይፈቱ። እስከ ነቶም ዝፈልጡኻ፣ ነቶም ዘይፈልጡኻ ከዓ ንኽላለዩኻ፣ መን እዩ ተስፎም እስከ ንገረና ድሕሪ ባይታኻ። የቐንየለይ። ኣነ እውን ኣዝየ የመስግነኩም ናብዚ ክቡር መድረኽ እዚ ክመጽእ ዕድል ስለ ዝሃብኩምኒ ብጣዕሚ የመስግነኩም። ስመይ ተስፋ ምህረት ገብረ መድህን ተስፎም ይበሃል። ኣብዚ ኣብ ዓዲ እንግሊዝ እየ ዝቕመጥ። ኣብ ቤት ምኽሪ ስደተኛታት ከዓ ነዚ ዝሓለፈ 18 ዓመት ኣቢለ ክሰርሕ ጸኒሐ ማለት እዩ። ብተወሳኺ እውን እዛ ሜላ ኣተዓባብያ ቆልዑ ኣብ ስደት ትብል መጽሓፍ ቅድሚ 10 ዓመት፣ ኣክቹዋሊ ለማዓንቲ ኤግዛክትሊ 10 ዓመታ ገይራ ካብ ትምረቕ፣ ኣብ ህዝቢ ክትዝርጋሕ ጸኒሓ። ካብኡ ተበጊሰ እውን ሜላ ኣተዓባብያ ቆልዑ ኣብ ስደት፣ ከምኡውን ሜላ ወፍሪ ኣብ ኣባይቲ ዝብል ስልጠናታት ይህብ እየ። ሶ ማእከል ስልጠና ሜላ ዓወት ትብል ትካል ኣላትኒ። ስለዚ ሎማዓንቲ ንራኸበሉ ዘለና ኣርእስቲ፣ ኣይ ገስ፣ እቲ ቅድሚ ናብ ረፊጂ ካውንስል ምእታወይን ቅድሚኡን ድሕሪኡን ኣብ ዘሎ ግዜታት እውን ካብ መምህርና ብዙሕ ኣይረሓቕኩን። ብዙሕ ግዜ ናይ መምህርና ተመክሮ ነይሩኒ እዩ፣ ክሳብ ካብ ሃይ ስኩል ጁኒየር ክሳብ ዩኒቨርሲቲ ደረጃ ማለት እዩ። ሶ እቲ ንሎማዓንቲ፣ ካልኦት እውን ክትብል ትኽእል እንዲኻ ብዛዕባኻ፣ ግን ብዛዕባ እታ ሎሚ ተራኽበና ዘላ ኣርእስቲ ጽብብ ከብላ ስለ ዝደለኹ እየ እታ ድሕረ ባይታይ፣ ሶሪ። ሎማዓንቲ ረኺቡና ዘሎ ካብታ ሜላ ኣተዓባብያ ቆልዑ ኣብ ስደት ኢለ ዝጸሓፍክዋ መጽሓፍ፣ ካብቲ ናይ ምምህርና ተመክሮይን ካብቲ ኣብ ስልጠናታት ዝህቦ ትሕዝቶን ኣብ ስደተኛታት ኣብ ምሕጋዝ፣ ከምኡ እውን መማህራንን ቤት ትምህርትታትን ኣብ ምስልጣን፣ ምስ ተምሃሮ ዝሰርሑ መማህራን ኣብ ምስልጣን ዝኣከብክዎ ተመክሮ ብዓቕመይ ንእሽተይ ከካፍል እየ መፅየ ዘለኹ። የቐንየለይ። የቐንየልና ተስፎም ሓውና። እስከ ንመእተዊ ክኸውን ሲ ብዙሕ ግዜ ቆልዑት ናብ ደገ ንዝዓብዩ ብድሆታት ዘጋጥሞም ኮይኑ ይስምዓና። ናይ ኣብዚ ዝተወለዱስ ዓዶም እዮም፣ ይፈልጥዎ እዮም፣ ቋንቋ ዝዛረብዎም እዩ ስለ ንብል ማለት እዩ። ከም ሕብረተሰብ፣ ከም ወላዲት መጠን እውን ኣነ ሕጅስ ቆልዑትና ብድሆታት የጋጥሞም እዩ። እንታይ ዓይነት ብድሆታት እዩ ከ ዘጋጥሞም? ኣብ ምንታይ ደረጃ፣ እንታይ ዓይነት ትምህርቲ፣ ኣበየናይ ደረጃ ትምህርቲ ክበጽሖ ከሎ እዩ እቲ ብድሆታቶም ዘጋጥሞም? እስከ ቁሩብ ኣስፍሕ ኣቢልካ ግለጸልና ኢኻ። Thank you. ኦኬ፣ ዌል፣ ኣይ ቲንክ መወዳእታ ዘይብላ ኣርእስቲኣ እዛ ሕቶ። በታ መጀመርታ ነጥቢ ክጅምር፣ ንመንእሰያት ቆልዑ ወይ ኣብ ስደት ዝመሃሩ ዘለዉ ደቅና ከም ሕብረተሰብ ሩባን ኩርባን ተሳጊርና፣ ሰሃራን ምድረ በዳን ባሕርን ተሳጊርና መፂና ኣብ ምዕራባዊ ዓለም ምስ በፃሕና ከምዚ ኩሉ ህፁብ ድንቂ ዝኾነ ናይ መዓርን ፀባን መሬት በፂሕና ኢና እሞ ትምህርቲ በቃ ናይቲኦም ምዕራባውያን ቤት ትምህርቲ ኣዝዩ ፅቡቕ ስለ ዘሎ ፅቡቕ ኣለዉ ዝበሃል ኣብ ዝብፃሕ ኣብፂሐዮም እዩ ዝበሃል ርድኢት ክህሉ ይኽእል እዩ ኣብ ሕብረተሰብ። ብርግፅ እቲ ትምህርቲ ብዘለዎ ባጀት፣ ብዘለዎ ዋሕዲ ተምሃሮ፣ ብዘለዎ ብዝሒ መምሃራን፣ ብዘለዎ መሳለጥያታት ብዙሕ ነገር ካብቲ ንትምህርቲ ክኸዱ ከለዉ ከዓ ንሕና ኣዕጢቕናዮም፣ ኣዕጢቕና ንሰዶም፣ ብመኪና ነብፅሖም፣ ጫማ ኣለዎም፣ ቦርሳ ኣለዎም፣ ልቺ ኣለዎም፣ መደቀሲ ኣለዎም፣ ኩሉ ነገር ዝተማልአ ክኸውን ይኽእል እዩ። ምስቲ ኣብ ኣጉዶ ድዩ ኣብ ፈራስ ቤት ትምህርቲ ድዩ ካብ ዝተፈላለየ ድሕረ ባይታታት መፂና ንሕና ዝተጓዓዝናዮ ጉዕዞ ንሳቶም ዘለዎም ክንርኢ ከለና በቃ ከምዚ እቲ ጉያስ በቃ ወዲእካዮ ኣብ ሓደ ገነታዊ ዝኾነ ዩቶፕያ ይበሃል ወይ ብእንግሊሽ ከምዚ በቃ ምንም ዘይጎደሎ ሓሳባዊ ዓለም ነገር እንድዩ ኩሉ ነገር ዝተማልኣሉ በቃ ፍፁም ህፁብ ድንቂ ዝኾነ ነገር ክመስለና ይኽእል እዩ። ኣነ ከም ተስፎም ካብ ዘጋጠመትኒ ሓንቲ ተመክሮ ክጅምር እሞኒ እቲ ኣብ ስደት ምስ መፁ ዘጋጥሞም ብድሆታት ንምጅማር ማለት እዩ። ካብታ መፅሓፈይ ኣርእስታ ክንጅምር፣ ሜላ ኣተዓባብያ ቆልዑ ኣብ ስደት እያ ትብል። እቲ ትሕዝቶኣ ኩሉ ሰብ ክሪኦ ከሎ ወል ንኩሉ እንድያሞ ትኸውን፣ ንምንታይ ኢኻ ኣብ ስደት ኢልካያ? እቲ ማእከል ስልጠና እውን ስልጠና ኣብ ስደት ኢና ንብል። ምክንያቱ እቶም ቆልዑ ኣብ ዓዶም ክዓብዩ ከለውን ኣብ መሬቶም ኣብ ዓደቦኦም ክዓብዩ ከለውን ኣብ ስደት ክዓብዩ ከለውን እቲ ኩነታት በበይኑ እዩ። እቲ ናይ ስደት ኩነታት ብእንታይ ሽሙ ጌርና ንመስሎ፣ ብሓንቲ ምስላ ጌርና ንመስሎ። ንሳ ከዓኒ እምንሲ ኣብ ዘይዓዱ ብሓምሓም ይስበር ዝዓይነታ ምስል ኣላትኒ። ንእምንሲ ኣብ ዘይዓዱ ሓምሓም ይሰብሮ። ሓምሓም ብምንም ተኣምር ንእምኒ ክሰብሮ ኣይክእልን። ግን ኣብ ዘይዓዱ ክኸውን ከሎስ ነገራት ይግልበጥ እዩ። ስለዚ ደቅና ክነዕብዮም ከለና ኣብ ዘይዓዶም እዮም ዘለዉ። ንሕና ከዓኒ ኣብ ዘይዓድና ኢና ዘለና። ስለዚ ዋላ እቲ ዝኸብድ ዘይመስል ነገር ወይ ከዓ ክኸብድ ዘይግብኦ ነገር ዋላ እዩ ዝኸብደካ ማለት እዩ። ስለዚ እቲ ኣብ ስደት ምህላውና ኩሉ ነገር ቻለንጂንግ በዳሂ ምዃኑ ዋላ እቲ ሓምሓም ንእምኒ ስለ ዝሰብር ማለት እዩ። ካብኡ ተበጊስና እቲ ብድሆ ማዕረ ክንደይ ከቢድ ክኸውን ከም ዝኽእል ብኣኣ ክንጅምር ደስ ይብለኒ። ሓደ ግዜ እዩ ኣብ ሓደ ቤት ትምህርቲ ከይደ፣ እዚ ክልቸ ኩሉ ግዜ ዝነግራ ዛንታ እያ፣ ግን ኩሉ ግዜ ልበይ ዝሰበረትኒ ዛንታ ስለ ዝኾነት ነዛ ምዕራፍ እዚኣ ክፅሕፋ ከለኹ ናብ መፅሓፈይ ንቆልዑ ኣብ ትምህርቲ ዘጋጥምዎም ብድሆታትን ክግበሩ ዝኽእሉ ነገራትን ኢለ ሓንቲ ምዕራፍ ክፅሕፍ ከለኹ መበገሲት ዝኾነትኒ ዛንታ ኣላትኒ። ሓደ ግዜ እዩ ከምቲ ኣንተወይ ዝበልኩኹም ንተምሃሮ ኣብ ምምሃር፣ ንመምሃራን ኣብ ምምሃር ገለ እውን ይሳተፍ እየ ብዙሕ ኣጋጣሚታት። ንቆልዑ ዘጋጥሞም ብድሆታትን ወለዲ ከመይ ገይሮም፣ ቤት ትምህርቲ ከመይ ገይሮም ክሕግዝዎም ይኽእሉ፣ ዳይሬክተራት ከመይ ገይሮም ክሕግዙ ይኽእሉ፣ መምሃራን ከመይ ገይሮም ክሕግዙ ይኽእሉ ማለት እዩ። እቲ ኣጋጣሚ እቲኣ ግን ኣብ 2007 እዩ ኣብ ሓደ ቤት ትምህርቲ ከይደ ብዛዕባ ናይ ሲቲዘንሽፕ ይመሃሩ እዮም እቶም ቆልዑ። ከምዚ 11 ዓመቶም ከባቢ ዝበፅሑ መንእሰያት እዮም። ኣብታ ትምህርቶም ብዛዕባ ንስደተኛታት ቆልዑ ዘጋጥምዎም ብድሆታት፣ እንታይ ዓይነት ጉዕዞ ስደት ይሓልፉ፣ እሶም እቶም ተምሃሮ ኸ ንከምኦም ስደተኛታት እንታይ ደገፍ ክገብሩሎም ይኽእሉ እየ ዝምህር ነይረ። ሓንቲ ቆልዓ ኣብቲ ክላስ ዝነበረት፣ ሓንቲ ኣፍሪቃዊ ድሕረ ባይታ ዝነበራ ነይራ። እቶም ካልኦት ተምሃሮ ግን ብምልኦም ናይ እንግሊዛውያን ድሕረ ባይታ ዘለዎም እዮም ነይሮም። ድሓር እንዳመሃርና ከለና ዕዮ ክፍሊ ሂብናዮም፣ ናይ ግሩፕ፣ ናይ ጉጅለ ዕዮ ክሰርሑ ከለዉ እቶም ተምሃሮ ይጉጀሉ። ነታ ኬንያዊ መበቆል ዘለዋ ተምሃሪት ግን ዋላ ሓደ ሰብ ምስኣ ዕዮ ክፍሊ ኣይሰርሕን። ሶ እታ መምህር ናታ ፋሲሊቴተር ናይቶም ተምሃሮ ክላስ ቲቸር ምስኣ ከይዳ ከም ጉጅለ ኮይና ምስኣ ትሰርሕ ማለት እዩ። ዕዮ ነምፅእ፣ ዕዮ ድሕሪ ዕዮ እታ መምህር ከይዳ ምስኣ ትሰርሕ። ድሓር ብፍፁም ኣይዛረብዋን። ሓንቲ ክላስ ወዲአ ምስ ከድኩ ንፅባሒቱ ንዓታ ገምጋም ነይሩና፣ ንፅባሒቱ ከዓ ካልኣይ ክንመፅእ ኢና። ሕጂ ዋ እንታይ ኮይና እዛ ቆልዓ ምሳኺ ጥራሕ ትሰርሕ? እቶም ተምሃሮስ በቃ ኣይዛረብዋን እዮም፣ ምስኣ ከዓኒ ኣይሰርሑን እዮም። ዝኾነ ፀገም ኣለዋ ድዩ? ምንም ፀገም የብላን፣ ብዘይካ ናይ ቆርበት ሕብራ። ከመይ እዮም ድሕረ ባይታ ናይ ወለዳ ብገለ ኣጋጣሚ ሕትት የብላ ነታ መምህር፣ ኣብ ናይ ሞያ ጥዕና ዘለዉ ሰባት ሓዲኦም ወይ ኣባ ወይ ኣዲኣ ዶክተር ወይ ኣባ ወይ ኣዲኣ ከዓ ነርስ እዮም። ሶ ዝለዓለ ኳሊፊኬሽን ዘለዎም በቲ ንሕና ንሓስቦ ኳሊፊኬሽን ማለት እዩ። ኣብቲ ፃዕዱ ጥራሕ ዝቕመጥዎ ከባቢ ከዓኒ ኖርዌጅ ዝበሃል ከተማ ከይዶም። ሶ ኣብኡ ክሰርሑ እቲኦም ስድራኣ ዝተምሃሩ ስለ ዝኾኑ ኣብኡ ክሰርሑ ከይዶም። ነታ ቆልዓ ግን ኣብቲ ከባቢ እቲ እንታይ ብድሆታት የጋጥማ ኣይዶኖ ዝፈልጡ ዝነበሩ ከማን ኣይመስለንን፣ እቲ ኣነ ዝረኣኽዎ ኣብቲ ቤት ትምህርቲ እንተዝርእይዎ ነይሮም ማለት እዩ። ሶ እታ መጀመርታ መበገሲት ክትኮነና ከም ነጥቢ ከልዕላ ዝደሊ ንቆልዑ ኣብ ስደት ዘጋጥሞም ብድሆታት እንድሕር ኣለዉ ኮይኖም፣ እታ ቀዳመይቲ ነጥቢ ንሶም እምኒ ክንሶም ሓምሓም እዩ ዝሰብሮም። ራይት? ሶ ኣብ ከምኡ ኩነታት ኢና ኣቐሚጥናዮም ዘለና። ኣብ ከምዚ ኩነታት ዘቐመጥናዮም ቆልዑ ካብኡ ንድሓር ብድሕሪኡ ከዓኒ እንታይ ደገፋት ክግበረሎም ይኽእል ኢልና ኢና ንሓስብ? ብመን? ብወለዲ። ብመን? ብቤት ትምህርቲ። ብመን? በቲ መንግስቲ። ምክንያቱ እቲ መንግስቲ ፖሊሲታት ኣለዎ። እቶም ናቶም ወለድን ኮሚኒቲን ከዓ ኣለዉ። እቲ ቤት ትምህርቲ ከዓ ኣለዉ። ሕጂ እቶም ብድሆታት በየን ይመፁ? በቲ ሕብረተሰብ ይመፁ። ንኣብነት እቶም ቆልዑ ነፂሎም ነታ ቆልዓ ብሸነኽ መማህራን ይመፅእ። ምክንያቱ ንስደተኛታት ቆልዑ ከመይ ክምህርዎም ከም ዝኽእሉ ኣይፈልጡን፣ ኣይርድኡን። እቲ ዝሓልፍዎ ፀገማትን ብድሆታትን እቶም መምሃራን ኣይርድኡን። እቶም ወለዲ እውን ንናይ ደቆም ብድሆታት ወይ ዘጋጥሞም ዘለዉ ብድሆታት ኣይፈልጡን። ስለዚ እቶም ሓፈሻዊ ከም መእተዊ ክብሎ ዝደሊ ንቆልዑ ዘጋጥምዎም ብድሆታት ሓደ እቲ ሳብጀክት ማተር እቲ ትምህርቲ ከም ሰቦም ክብርትዖም ይኽእል እዩ። ከም ሰቦም ትምህርቲ ክፈትዉ፣ ትምህርቲ ክፀልኡ፣ ትምህርቲ ክሓምቁ ይኽእሉ እዮም። ንሱ ሓደ ደረጃ ከም ዝኾነ ቆልዓ ማለት እዩ። ኣብ ኣስመራ ሃሉ ኣብ ገዛእ ዓድኻ፣ ኣብ ስደት ሃሉ ኣብ ዓዲ ዓረብ፣ ኣብ ኤውሮጳ፣ ኣብ ድላይካ ሃገር፣ ኣብ ምዕራባዊ ዓለም፣ ኣብ ድላይካ ሃሉ ትምህርቲ ክብርትዓካ፣ ትምህርቲ ደገፍ የድልየካ። እዚ ንኖርማል ንኩሉ ተምሃራይ ዘድልዮ ደገፍ ማለት እዩ። ብድሕሪኡ ግን ወለዲ ኣብ ስደት ምስ መፁ ንሶም ብዝተፈላለየ ምክንያታት ክመሃሩ ኣይከኣሉ። ንሕና ማለት እዩ፣ ንሕና ከም ወለዲ ብዝተፈላለየ ምክንያታት ትምህርትና ኣቋሪፅናዮ፣ ኣብ PhD ክንገብር፣ ፕሮፌሰር ክንከውን፣ ኢንጂነር ክንከውን፣ ዶክተር ክንከውን ኩላትና ዕድል ኣይረኸብናን ማለት እዩ። ሶ ሕልምና ኩሉ እቲ ንሕና ዘየተግበርናዮ ሕልሚ ኣብቶም ደቅና ከነተግብሮ ኢና ንደሊ። ስለዚ ሕጂ ኣንተ ወይ እንታይ ኣቐሚጠዮ ነይረ፣ ሕልምና ኣብ ዓዲ እንግሊዝ እትየዮም ኣለኹ፣ ኣብ ኣሜሪካ እትየዮም ኣለኹ፣ ካናዳ ኣምፅየዮም ኣለኹ። ስለዚ ሕጂ ዝተረፎም ነገር የለን። ብዘይካ ምሕማቕ ናቶም ኢንጂነር ክኾኑ ይኽእሉ እዮም፣ ዶክተር ክኾኑ ይኽእሉ እዮም፣ ፕሮፌሰር ክኾኑ ይኽእሉ እዮም። ኩሉ ፅቡቕ ኣሽማት ንደልዮ ነገር ክኾኑ ከም ዝኽእሉ ጥራሕ ኢና ንሓስብ። ሶ እዚ ሕጂ ናምበር 1 ጌጋ፣ ዓብዪ ፀቕጢ ካብ ወለዲ፣ ነቲ ንሶም ባዕሎም ክበፅሕዎ ዘይከኣሉ፣ ወለዲ ክበፅሕዎ ዘይከኣሉ ነገር ኣብ ልዕሊ ደቆም ኣዝዩ ብርቱዕ ፀቕጢ ይገብርሉ። ሓደ። ካልኣይ፣ እቶም ቆልዑ እዞም ኩሎም ናይ ዓሌታዊ ተነፅሎታት የጋጥምዎም ምህላዎም ኣይፈልጥሎም። ሳልሳይ፣ ቋንቋ ቀልጢፎም ቆርጠምጠም ክብሉ ይኽእሉ እዮም። እቶም ቆልዑ ቋንቋ ክእል ክእል ከብልዎ ይኽእሉ እዮም። ቆርጠምጠምጠምጠም ክብሉ ይኽእሉ እዮም። That's no problem። ቋንቋ ምስ ከኣሉ ወለዲ ብጣዕሚ ዝደናገርዎ፣ ዝጋገይዎ ነገር ኣብ ናተይ ትዕዝብቲ ማለት እዩ፣ ምስ ስደተኛታት ምስ ምስራሕ፣ ደቆም ቋንቋ እንግሊዝ ስለ ዝኸኣሉ ወይ ዓረብ ስለ ዝኸኣሉ ወይ ሂብሩ ስለ ዝኸኣሉ ኣብቲ ዘዝኣተናዮ ዓዲ ማለት እዩ፣ እቲ ትምህርቲ፣ እቲ ሳብጀክት ማተር ክኢሎሞ ዘለዉ እዩ ዝመስሎም። እቲ ትምህርቲ ዘይብርትዖም ዘሎ እዩ ዝመስሎም። እቲ ትምህርቲ ነብሲ ወከፉ ናቱ ዕምቆት ዘለዎ ብርትዐን ምቕላልን ኣለዎ፣ ምርዳእ ዘድልዮ፣ ምሕሳብ ዘድልዮ፣ ብዙሕ ነገር ዘድልዮ ስለ ዝኾነ። ስለዚ እዚኣ ጌጋ ኣላ ማለት እዩ። ካልእ ወለዲ ዝጋገይዎ ነገር ደቆም ዘርእይዎ ምዕባለ ኣብ ትምህርቲ ፕሮግረስ ማለት እየ። ንኣብነት ስታር ኦፍ ዘ ዊክ፣ ገለ ራይዚንግ ስታር ኦፍ ዘ ዊክ፣ ዝትስእ ዘሎ ኮኸብ ናይዚ ሰሙን ወይ ብገለ ድሓር እቲ ዕምቆት መፂኻ እንድሕር ርኢኻዮ ግን ስቕ ስለ ዝበለ ስለ ዘይረበሸ ይሽለም ዘሎ እምበር እቲ ትምህርቲ ፍፁም ኣይተረድኦን ክኸውን ይኽእል። ወይ ኣብ ፅቡቕ ማነር ስለ ዘርኣየ ተሸሊሙ ክኸውን ይኽእል እዩ፣ ፅቡቕ ጠባይ ስለ ዘርኣየ። ኣብቲ ሕመረት ናይቲ ትምህርቲ ናይቲ ናብኡ ዘኺደና ዘሎ ጉዳይ መፂና ክንዛረብ እንድሕር ኮይንና ግን እቲ ትምህርቲ ፍፁም ኣይተረድኦምን ክኸውን ይኽእል እዩ፣ ምንም ኣይተረድኦምን ክኸውን ይኽእል እዩ። ስለዚ እቲ ዝወሃብ ሽልማታት መብዛሕትኡ ግዜ ንወለዲ ሚስሊድ ክገብሮም ይኽእል እዩ፣ ብግጉይ መንገዲ ክወስዶም ይኽእል እዩ ማለት እዩ። ሶ እዚ ከም ሽግር ካብ ወለዲ ዝመፅእ እንድሕር መፂና፣ እቲ ብድሕሪኡ፣ you know፣ ንሕና ወለዲ ከም ወለዲ ኣብ ምዕባይ ደቅና መራሕቲ ኢና፣ ዓቢ ሓላፍነት ዝተዋሃበና ሓለፍቲ ኢና። ሓላፊ እንታይ ማለት እዩ? ሓላፊ እንታይ ማለት እዩ? ንቕድሚት ሓሊፉ ነቲ መንገዲ ዝርእየልካ እዩ። ሓላፊ ማለት ብድሕሪት ኮይኑ ዝእዝዘካ ኣይኮነን። ሓለፈ፣ ሓላፊ፣ ሊደር፣ ሊድ ዝገብር ብቕድሚት ዝኸውን ማለት እዩ። ሶ እቶም ለባማት ነዛ ናይ ቋንቋ ትግርኛ ዝመሃዝዋ ዓበይቲ ኣቦታትና ኣበው ኣዴታትና ቀደም ሓለፍቲ ክብሉ ከለዉ ንሊደርስ ቅድሚት ዝኸዱ እዮም። ንሕና ነቲ ኣገባብ ትምህርቲ ናይቲ ሃገር ቅድሚኦም ኣይሓለፍናን። ስለዚ ቅድሚኦም ስለ ዘይሓለፍና ንዕኦም መሪሕናዮም ንክንከይድ ናቪጌት ክንገብሮ ነቲ ሲስተም ነቲ ናይ ስርዓተ ትምህርቲ ናይቲ ሃገር ስለ ዘይፈለጥናዮ ንዓኣቶም መሪሕና ቅድሚኦም ንክንከይድ ከዓ ኣይንኽእልን ኢና። ምክንያቱ ኣነ ንስኹም ኩላትና መባእታ፣ ሃይ ስኩል፣ ዩኒቨርሲቲ፣ ዋትኤቨር እቲ ዝተምሃርናዮ ትምህርቲ ኣብ ዓድና ኢና ተማሂርናዮ። ነቲ ናይ ዓድና ሲስተም ንፈልጦ ኢና። መዓስ ማትሪክ ትወስድ፣ መዓስ ጀነራል ትወስድ፣ መዓስ ታሽሙ፣ ኩሉ ነገር ትፈልጦ ኢኻ። እቲ ዝመሃርዎ ኤግዛክት ትፈልጦ ኢኻ። ኣብዚ ዓዲ ግን ሄልካ ኢኻ ትመሃሮ፣ ዋላ ድላይካ ትምህርቲ ይሃለወካ፣ ኣብዚ ዓዲ ብድሕሪኦም ኢኻ ትኸውን እምበር ብቕድሚኦም ኣይትኸውንን። ስለዚ ንኽትመርሖም ነቲ ሲስተም ናይቲ ሃገር ኣይትርድኦን። ናይቲ ሲስተም ዘይምርዳእ ከዓኒ ብብዙሕ መለክዒታት ነቶም ቆልዑ ዘይክትሕግዞም ትኽእል ማለት እዩ። ካልኣይ፣ ተወሳኺ ትምህርትታት፣ ዝተፈላለዩ ተወሳኺ ትምህርትታት ከድልይዎም ይኽእሉ እዮም። እዞም ተወሳኺ ትምህርትታት እዚኣቶም ወለዲ ዘይከነድህበሎም ንኽእል ኢና። ምኽንያቱ ኣብ ኣዝዩ ጽቡቕ ሃገር ኣእቲናዮም ኢልና ኢና፣ ወዲእና ኢና፣ ጉዕዞ ወዲእና ኢና፣ ዳርጋ በቃ ኣረኪብናዮም ኢና። ስለ ዘረከብናዮም ከዓኒ ተወሳኺ ትምህርትታት ብዙሕ ክንገብረሎም፣ ክንከፍለሎም ገለ ዘይክንደሊ ንኽእል ማለት እዩ። ንሕና ንገብሮ ግን እንታይ እዩ? ንኣብ ዩኒቨርሲቲ ምስ ኣተዉ ዝኸውን ገንዘብ ወይ ከዓ ኣብ መመረቕትኦም ዝገብርዎ ወርቂ፣ ኣብ መመረቕትኦም ዝገብርኦ ጨርቂ፣ ኣብ ዓዲ ከይዶም ሓዳሮም ወይ ኣብ ዓዲ ከይዶም ዝኣትውዎ ገዛ ወይ ከዓ ገዛ ክንቅርበሎም ገለ ኢና ንሓስብ ማለት እዩ። እቲ ኣብ ግዜ ትምህርቲ ዘድልዮም ነገር ዘይምቕራብ ከዓኒ ሓደ ካብቲ ብወለዲ ዘጋጥሞም ብድሆ እዩ ማለት እዩ። እዚኦም ገለ ካብቶም ክጠቕሶም ዝኽእል ዘጋጥምዎም ብድሆታት ብሸነኽ ወለዲ እዮም። ብሸነኽ ቤት ትምህርቲ ኸ? ብሸነኽ ቤት ትምህርቲ ቀዳማይ እቲ ስርዓተ ትምህርቲ ክዳሎ ከሎ ንደቅና ኢሉ ኣይተዳለወን። ናምበር 1፣ ኢንጂነርድ ኣይኮነን ንዓና፣ ንናቶም ነቶም ኣብዚ ዓዲ ዘለዉ ህዝቢ ከገልግል ዝተሃንደሰ ስርዓተ ትምህርቲ እምበር ነዞም ብስደት ንዝመፁ ሰባት ንዓኣቶም ብዘእንግድ መንገዲ ገይሩ ኣይተዳለወን። ስለዚ ቀዳማይ እዚ ፀገም ኣለዎ። ካልኣይ እቶም ህዝቢ ንዓና ኣይፈልጡናን እዮም፣ ንሓልፎ ጉዕዞ ኣይፈልጡን እዮም። ስለዚ ክሕግዙና ዘይኮኑ ዝደልዩ ኣንጻርና ክኾኑ እዩ እቲ ዝለዓለ ተንደንሲ ዘሎ፣ ተኽእሎታት ዘሎ፣ ተነጽሎ ድዩ ገለ ድዩ ገለ ድዩ ከጋጥመካ ይኽእል እዩ ማለት እዩ። ካልእ እቶም መምሃራን ነቶም ነቲቭ ኣብቲ ከባቢ ንዝቕመጡ ሰባት ንኽምህሩ እዮም ስፔሻላይዝ ዝገብሩ እምበር ምስ ስደተኛታት ቆልዑን ሕብረተሰብን ንኽሰርሑ ስፔሻላይዝ ኣይገብሩን እዮም። ካብ ዝኾነ ዝመፁ ስለ ዝኾኑ፣ ካብ ዝኾነ ነገር ዝመፁ ስለ ዝኾኑ ንሳቶም ክምህሩ ዳርጋ ኣነ I always say ንዕኦም ከዓ ይብሎም እየ፣ they are incompetent። ምስ ስደተኛታት ንኽሰርሑ ኮምፓቲብል ኣይኮኑን ብመሰረቱ። ሶ እቲ ቤት ትምህርቲ፣ እቶም ተምሃሮ፣ እቲ ሲስተም ንዓና ንሽግራትና ኣይደንቲፋይ ገይሩ ኣይተሰርሐን፣ ኣይተቐረበን። ካልእ ከምኡ እንድሕሪ ኮይኖም ተርጎምቲ ኣብ ምቕራብ፣ ተወሳኺ ኤክስትራ ካሪኩላር ዝኾነ ኣክቲቪቲስ ወይ ከዓ ንጥፈታት ነቶም ቆልዑ፣ ተወሳኺ ሓገዝ ነቶም ቆልዑ ኣብ ምሃብ፣ ሪሶርስ እተን ቤት ትምህርትታት ሪሶርሳት ኣሎኬት ኣይገብራን፣ ኣይቐምጣን፣ ኣይቅርባን። ስለዚ ንኣብነት ፍሉይ ደገፍ ብቋንቋ ድዮም ዝሓምቁ ዘለዉ፣ ብቋንቋ ቁሩብ ደገፍ ክትገብረሎም፣ ብቁፅሪ ድዮም ዝሓምቁ ዘለዉ፣ ቁሩብ ደገፍ ክትገብረሎም፣ ነቲ ካልቸር ናይቲ ዓዲ፣ ነቲ ባህሊ ናይቲ ዓዲ ድዮም ኣብ ምርዳእ ዝጎድሎም ዘሎ፣ ብእኡ ንክተረድኦም ወላ ሓንቲ ነገር ዝግበር፣ ኣሎኬት ዝግበር ሪሶርስ የለን ማለት እዩ። ስለዚ እቲ ቤት ትምህርቲ ንዓኣቶም ስቕ ኢሎም ተወሰኽቲ እዮም እምበር፣ ዋላ እንተገበሩ ልክዕ ታርጌቱ ኣይወቅዕን፣ ኣይፈልጥዎን እዮም። ሶ እዚ በቲ ቤት ትምህርቲ ክመፅእ ዝኽእል ገለ ካብቶም ክንጠቕሶም ንኽእል ኣብነታት ማለት እዩ። ገሊኦም ከዓኒ ፅቡቕ ድሌት እንዳሃለዎም ከሎ፣ በቃ ገሊኦም ብኢግኖራንስ፣ ብሰኣን ኣፍልጦ ንስደተኛታት ቆልዑ ይብድሉ እዮም። ገሊኦም ከዓ ሰናይ ድሌት እንዳሃለዎም ከሎ ክሕግዙ ዋላ እንዳደለዩ ከለዉ፣ ሰኣን ፅቡቕ ርድኢት፣ ብዕምቆት ርድኢት ናይቲ ሕብረተሰብን ዝመፅዎ ኩነታት። ንኣብነት ካብ ሶርያ ዝመፁ ናቶም ድሕረ ባይታ ኣለዎም፣ ካብ ዒራቅ ዝመፁ ናቶም ድሕረ ባይታ ኣለዎም፣ ካብ ኣፍሪቃ ዝመፁ፣ ካብ ኤርትራ ናቶም ድሕረ ባይታ ኣለዎም፣ ካብ ግብፂ ዝመፁ ናቶም ድሕረ ባይታ ኣለዎም። ከምኡ ጥራሕ ኣይኮነን። ክንደይ ዝኣክል ግዜ እቶም ስደተኛታት ቆልዑ ንኣብነት ትምህርቲ ኣቋሪፆም ነይሮም፣ ክንደይ ዝኣክል ግዜ ኣብ ረፊጂ ካምፕ ነይሮም፣ ክንደይ ዝኣክል ግዜ ወሲደሎም ኣብ ረፊጂ ካምፕ ክሳብ ዝኣትዉ፣ ኣብ ረፊጂ ካምፕ ክሳብ ዝኣትዉ 3-4 ዓመት ተወሲድሎም ትምህርቲ ኣቋሪፆም ነይሮም ማለት ድዩ? ደሓር ከዓኒ ኣብ እቲ ቤት ትምህርቲ ምስ ኣተዉ፣ ኣብቲ ረፊጂ ካምፕ ምስ ኣተዉ ኸ ናይ ምምሃር ዕድል ረኺቦም ዶ ኣይረኸቡን? ሽዑኡ እቲ ካሪክለም ከ ከመይ እዩ ነይሩ? ሽዑኡ ኣብ ምዝገባ ምስ መፁ ነቶም ቆልዑ ዘጋጥምዎም ብድሆታት ካልእ እንታይ ኣብ ምዝገባ ክንመፅእ ኢና። እቲ ትኽክለኛ ቤት ትምህርቲ ኣይመርፁን እዮም። መብዛሕትኡ ግዜ ኣብ ኣበየናይ ወቕቲ ኣብቲ ዓዲ ትኣቱ ኣለኻ ወይ ኣብታ ከባቢ ክትነብረላ ዘለኻ ኣይፍለጥን እዩ። መስከረም እንተኮይኑ ምዝገባ፣ መስከረም መሊኡ ኣሎ፣ ንስኻ ወርሒ 1 እንተመፂኻ ኣብ ዝኾነ ክትርከብ ትኽእል ቦታ ኢኻ ትኣቱ። ኣብኣ ኣቲኻ እንተ ነርካ ከዓኒ ክትቅይር እንተደሊኻ እውን ኣብቲኣ ነርካ ስለ ዝኾንካ እቲኦም እውን ካልእ ብድሆታት ከጋጥመካ ይኽእል እዩ። ዳርጋ መብዛሕትኡ ግዜ ብዛዕባ እቲ ስርዓተ ትምህርቲ መፅናዕቲ ናይ ምክያድ ዓቕምና እውን ድሩት ስለ ዝኾነ ሰባት ኣትዮሞ ጥራሕ ኢልካ ኢኻ ትኣቱ እምበር፣ እስኻ ናይ ብሓቂ ፅፉፍ ዝኾነ መፅናዕቲ ጌርካ እውን ኣይክትኣትዎን ኢኻ፣ ዋላ ኣብቲ ዓመታት ዝፀንሐ ማለት እዩ። ካልእ ዘጋጥም ብድሆ ንስደተኛታት ቆልዑ ማለት እዩ፣ በቲ ዝበፅሕዎ ደረጃ ትምህርቲ ይኮነን። ኣብ ዓድና ቀደም ቀዳማይ ክፍሊ እንዳተምሃርኩ ከለኹ ሲ ደቂ 18 ዓመት፣ ደቂ 20 ዓመት ምሳና ኣብቲ ክላስ ነይሮም። ራይት? ዕድሜ ክላስ ኣብኣ ጥራሕ በፂሖም ስለ ዝነበሩ፣ ቀዳማይ ጥራሕ ስለ ዝነበሩ። ኣብዚኣ ግን ወዲ 18 ዓመት ምስቶም ደቂ 18 ዓመት እዩ ዝኣቱ፣ ወዲ 14 ዓመት ምስቶም ደቂ 14 ዓመት እዩ ዝኣቱ፣ ወዲ 7 ዓመት ምስቶም ደቂ 7 ዓመት እዩ ዝኣቱ። ትምህርቲ ኣዝዩ ሓሊፍዎ እንተፀኒሑ ሲ ኢመርሽን ሲስተም ዝበሃል ሲስተም እዮም ዝጥቀሙ። ኢመርሽን ማለት በቃ ተጥልቆ ወይ ሓንቢሱ ወፅእ ወይ ብኡ ገይሩ ይጠልቕ ማለት እዩ። ስለዚ ኣብቲ ኢመርሽን ሲስተም ከዓ ምስ ኣእተኻዮም፣ ኢመርስ ምስ ገበርካዮም፣ መሰጥለቕካዮም ማለት እዩ። ሓደ ወዲ 14 ዓመት ታሽዓይ ክፍሊ ይኣቱ እንድሕር ኮይኑ ንኣብነት፣ 4-5 ዓመት እንድሕሪ ኣቋሪፁ ፀኒሑ ትምህርቲ፣ ኩሉ እቲ ትምህርቲ ሓሊፍዎ ኣሎ። ኩሉ እቲ ትምህርቲ እንድሕር ሓሊፍዎ ከዓ ኩሉ ክብርትዖ ናይ ግድን፣ ዋላ ቋንቋ እንተኸኣለ ማለት እዩ። ስለዚ እቲ ስቴጅ ኖት ግሬድ ወይ ብኤጅ ጥራሕ ምኻድ ንባዕሉ ካልእ ብድሆ እዩ ማለት እዩ። ሶ ብትምህርቲ እንተመፂና፣ ብቤት ትምህርቲ እንተመፂና፣ ብስድራ ቤት እንተመፂና፣ ብኩሉ መዳያት እዞም ቆልዑ እዚኦም ብድሆታት የጋጥምዎም እዩ። ካብ ኩሉ ንላዕሊ ግን፣ ካብ ኩሉ ንላዕሊ ከዓኒ ንቆልዑ ዘጋጥምዎም ብድሆታት ብፍላይ ኣብቲ እንዳጎበዙ ክኸዱ ከለዉ እዚ ኤክስፕሎይቴሽን እዩ። ኤክስፕሎይቴሽን ዝበሃል እንታይ እዩ? ኣብ ሓሽሽ ክሸጡ፣ ሓሽሽ ክወስዱ፣ ከሰጋግሩ፣ ካልእ እውን ፆታዊ ምዝመዛ፣ ሞደርን ስሌቨሪ፣ ዘበናዊ ባርነት፣ ንስደተኛታት ቆልዑ ብጣዕሚ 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 እዮም ዝቃልዑ። ምክንያቱ the most vulnerable እዮም እዚኦም፣ እቶም ኣዝዮም ተጠቃዕቲ ክፋል ኣብቲ ቤት ትምህርቲ ዝመፁ እዮም። ብቐሊሉ ከዓኒ እንተ ብፍልጠቶም፣ እንተ ዘራይ ብዘይምህላው፣ እንተ ብቁጠባዊ ኩነታቶም ብብዙሕ መለክዒታት ከጋግይዎምን ክሃድንዎምን ዝኽእሉ እዮም ማለት እዩ። እዚ ሓደ ካብቲ ዓብዪ ዘጋጥም እዩ። ኣብ ሃይ ስኩል ክኣትዉ ከለዉ ናይ ጉብዝና ግዜ ይመጽእ እዩ። ንጉብዝንኦም ተረዲእካ ምስ ጉብዝንኦምን ግርዝውንኦምን ዝኸይድ ሜላ ኣተዓባብያ ጌርካ ምሓዝን ኣብ ትምህርቶም ንኽዕወቱ ደገፍ ክትገብረሎምን ኣዝዩ ብጣዕሚ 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 ድሕረት ኣለና ማለት እዚ ገና ዘይበጻሕናዮ ብዙሕ ነገር ኣለና። እዚ እውን ንቆልዑ ኣብ ቤት ትምህርቲ ዘጋጥሞም ብድሆ እዩ። ብድሕሪኡ ኣብ ሃይ ስኩል ተወሳኺ ትምህርትታት ክግበረሎም ብጣዕሚ የድልዮም እዩ፣ ግን ብብዙሕ ምኽንያታት ከዓኒ ኣይንገብረሎም ኢና። ኣብ ዩኒቨርሲቲ ኸ? ኣብ ዩኒቨርሲቲ ክኣትዉ ከለዉ ቅድሚ ናብ ዩኒቨርሲቲ ምእታዎም ኣዝዩ ብዙሕ ደገፋት የድልዮም። ኣብ ምምራፅ ቤት ትምህርቲ፣ ኣብ ኣፕሊኬሽን ምፅሓፍ፣ ኣብ ሪፈረንስ ምርካብ፣ ኣብ ናብቲ ቦታታት እንዳኸድካ ምርኣይ፣ ትራንስፖርትን ካልእን፣ ኢሞሽናል ዝኾነ ደገፍ ከምኡውን ፕራክቲካል ዝኾኑ ግብራዊ ዝኾኑ ደገፋት ምውሃብ የድልዮም። ኣብዚ ብዕምቆት ኦፍ ኮርስ ሕጂ ክንኣትዎ ንኽእል ነገር ኣይኮነን፣ ግን ኣዝዩ ዓሚዩቕ፣ ኣዝዮም ከኣ ብዙሓት ክግበሩ ዘለዎም ነገራት ኣለዉ። ካልእ ትምህርቲ ጥራሕ ኣይኮነን ንሰብ ዘዕውቶ። ናይ ላይፍ ስኪልስ ዝበሃሉ፣ ናይ ሶፍት ስኪልስ፣ ናይ ምዝራብ ክእለት፣ ናይ ገንዘብ ናይ ምሓዝ ክእለት፣ መግቢ ናይ ምዃን፣ ምስ ሰባት ናይ ምንባር ክእለት፣ ነዞም ኩሎም ክእለታት እዚኣቶም ከ ንሕና ብፕላን ብመደብ ነዳልዎም ዶ ንደቅና? ነቶም ላይፍ ስኪልስ ዝበሃሉ ኩላቶም፣ ኣብ ከምኡ እውን ከም ሕብረተሰብ ስለ ዘይነዳልዎም መብዝሕትኦም ምንኩሳት ጌርና ኢና ነዕብዮም ከም ሕብረተሰብ። እዚ እውን ዓብዪ ዘለና ብድሆ ንደቅና ዘጋጥሞም ዘሎ እዩ ማለት እዩ። ሶ ቤዚክሊ ቆልዑ ዘጋጥምዎም ብድሆታት፣ ናብኦም ዘዋጣወጥክዋ ሓንቲ ፃብዕቲ የብለይን። ናብ መን ጥራሕ እየ ዘዋጣውጥ ዘለኹ? ናብ ወለዲ፣ ናብ ቤት ትምህርቲ፣ ናብቲ ሕብረተሰብ፣ ናብቲ መንግስቲ፣ ናብ ዝኣትውዎ ሃገር። ቆልዑ ነፃ እዮም። ራይት? ቆልዑ ነፃ እዮም። ከም ቆልዑ ክዓብዩ ዘለዎም እዮም። ከም ቆልዑ ጌጋ ክገብሩ ይኽእሉ እዮም። ንሳቶም ነፃ ኣውፅኦም ኣለኹ። እቲ ዘጋጠሞም ብድሆ ግን ብሰሪ እቲ ኣብ ከባቢኦም ዘሎ ሕብረተሰብ ክድግፎም ዘይምኽኣሉ እዩ ማለት እዩ። ዋው፣ ተስፋም ሓውና ብጣዕሚ የቐንየልና። ተዓዘብትና ብዙሕ ሕቶታትን ምስጋናን እዮም ዝህቡና ዘለዉ። ቅድሚ ናብቶም ኮመንት ኣትየ ምንባበይ ግን፣ ካብቲ ክትብሎ ዝፀናሕካሲ ኣብ ወለድን ኣብቲ ቤት ትምህርትን ኣብቲ መንግስትን ኢኻ ኣተኪርካ ክትዛረብ ጸኒሕካ። ስለዚ ወለዲ ብፍላይ ከዓ ካብ ስደት መፂና ናይ ቋንቋ ሽግር ኣለና፣ እቲ ካሪክለም ናይቲ ቤት ትምህርቲ እውን ብዙሕ ክርድኣና ኣይክእልን። ከም ዝበልካዮ ኣቐዲምካሲ ኣመሃህራና ንሕና ካልእ እዩ፣ ኣብዚ መፂኻ እቶም ደቅና ዝመሃርዎ ዘሎ ካልእ እዩ። ስለዚ ወለዲ ከመይ ዓይነት ዝምድና ክገብር ኣሎ ምስቲ ቤት ትምህርቲ ነዚ ኩሉ ሽግራት ናይ ደቁ እንድሕር ፈሊጡ ወይ ከዓ ንኽፈልጥ እንታይ ደገፍ ምእንቲ ክረክብ እንታይ ዓይነት ዝምድና ክገብር ይኽእል ምስቶም ቤት ትምህርቲ? እንታይ ከ ክሕግዝዎ ይኽእሉ እቲ ቤት ትምህርቲ? ግርም፣ ጽብቕቲ ሕቶ፣ ኣዝያ ከዓኒ ኣገዳሲት እያ። ካብታ ቅድሚ ምዝገበኦም ዘሎ መጀመርታ ማለት እዩ፣ ወለድን ቤት ትምህርቲ እንዲና ንብል ዘለና። ወለዲ መጀመርታ ክገብርዎ ዘለዎም፣ ኣይ ቲንክ ፈጺሞም ትምህርቲ ከይጀመሩ ከለዉ ኣበየናይ ቤት ትምህርቲ ክኸዱ ይኽእሉ፣ ኣየናይ እቲ ዝበለጸ ቤት ትምህርቲ ንዕኦም፣ ንምንታይ እቲ ዝግባእ ሪሰርች ክገብሩ ክኽእሉ ኣለዎም ማለት እዩ። ብድሕሪኡ ዝመጽእ ነቲ ቤት ትምህርቲ፣ ነቲ ዝመረጽዎ ቤት ትምህርቲ ክላለይዎ ኣለዎም። ነቲ ዝመረጽዎ ቤት ትምህርቲ ብኸመይ መንገዲ እዮም ዝላለይዎ? ቀዳማይ፣ እቲ ቤት ትምህርቲ ናቱ ዌብሳይት ኣለዎ። ሶ ትሕዝቶታት ኣቐሚጡ ኣሎ። እቲ ቤት ትምህርቲ ፖሊሲታት ኣቐሚጡ ኣሎ። እቲ ቤት ትምህርቲ ኣኼባታት ይሰርዕ እዩ። እቲ ቤት ትምህርቲ ሪሶርሳት ማለት ዶኩመንትታት ይህብ እዩ። ናይ መምሃሪ መሳርሒታት ዝተፈላለዩ እውን ይህብ እዩ። ስለዚ መጀመርታ ምስቲ ቤት ትምህርትን ምስቲ ናቱ ፖሊሲታትን እቲ ቤት ትምህርቲ ዘለዎ ጸጋታትን ካብቲ ንስኻሲ ክትከስበሉ ትኽእል ነገር እንታይ እንታይ ጸጋታት ኣለውዎ እቲ ቤት ትምህርቲ ካብኡ ክትከስበሉ ትኽእል ትኸውን ማለት እዩ። ሶ ሌላ ምስቲ ቤት ትምህርትን ምስ ጸጋታቱን ምስ ፖሊሲታቱን። ብድሕሪኡ ዝመጽእ እቲ ቤት ትምህርቲ ንስኻ መንጎኛ ናይቶም ቆልዑ፣ ጠበቓ ናይቶም ቆልዑ ክትከውን ክትሓስብ ክትክእል ኣለካ ኩሉ ግዜ። ምክንያቱ ቀደም ንሕና ከም ሕብረተሰብ እንታይ እዩ፣ ዋላ ወለድና ማለት እዩ፣ መምሃራን ዝበልዎ እዝጊ ዝበሎ እዩ፣ ኣምላኽ ዝበሎ እዩ። ቤት ትምህርቲ ዝበሎ በቃ መንግስቲ እዩ። እቲ ቤት ትምህርቲ ኣብ ልዕሊ ደቅናን ኣብ ልዕሌናን ስልጣን ኣለዎ፣ ኩሉ ነገር በቃ ንረክቦ ኢና። ሶ እዚ ከምዚ ዝበሃል ኣተሓሳስባ ክተርፍ ክኽእል ኣለዎ ማለት እዩ። ምናልባት ቀደም ዝነበረ ስርዓተ ትምህርቲ ናይዚ ዓዲ እውን ከምኡ ነይሩ ክኸውን ይኽእል። ሕጂ ግን ቤት ትምህርትን መምሃራንን ወለድን ኣብ ልዕሊ እቶም ቆልዑ ማዕረ ስልጣን እዩ ዘለዎ። ኣብቲ ናይ ምምሃር ናይ ደቅኻ ናይ ምምሃር ጉዕዞ ከዓኒ ንሳቶም ናቶም ኢንፑት ኣለዎም፣ ንሶም ዝገብርዎ ነገር ኣለዎም፣ እቲ ቤት ትምህርትን መምሃራንን፣ ንስኻ ከዓኒ ኢንፑት ትገብሮ ነገር ኣለዎ። ስለዚ ምስ ቤት ትምህርቲ መጀመርታ ኢድን ጓንትን ኮንካ ክትሰርሕ ክትክእል ኣለካ። ምክንያቱ ኣብ ዓድኻ እንታይ ተማሂርካ፣ ንስኻ ትፈልጦ ሲስተም እንታይ እዩ፣ ጎዲሉካ ዘሎ እንታይ እዩ፣ ምስ እንታይ ፈሊጥካ ንደቅኻ ብዝበለጸ ክትሕግዝ ትኽእል፣ ምስቶም መምሃራንን ምስቶም ቤት ትምህርትን እንተተፋሊጥካን እንተተራኺብካን እንተሰሪሕካን። ናይ መዓልቲ ወለዲ ዝበሃል ነገር ኣሎ። ኩሉ ግዜ ናይ መዓልቲ ወለዲ ብዝሰርዕዎ መልክዕ ክሰርዕዎ ይኽእሉ እዮም። ኣብ ዝተፈላለየ ሃገር ዝተፈላለየ መፀውዒ ክብልዎ ይኽእል እዩ። ፓረንታል ኢቭኒንግ ክብልዎ ይኽእሉ እዮም። ናይ ፔረንትስ ወርክሾፕ ተባሂሉ ክፅዋዕ ይኽእል እዩ። ብዛዕባ እቲ ቤት ትምህርቲ እንዳፀውዑ ገለ ክነግሩኻ ይኽእሉ እዮም። ኣዝዮም ብዙሕ ሪሶርሳት ክህቡኻ ይኽእሉ እዮም። ንምንታይ ኣብ ደገ ይምህርዎም? ንምንታይ ምንባብ ጠቓሚ እዩ? ንምንታይ ምስማዕ ጠቓሚ እዩ? ንምንታይ ብጭቃ ይፃወቱ? ንምንታይ ብባምቡላ ዘይፃወቱ? ንምንታይ ብጣውላ ከም ዝፃወቱ፣ ብቆፅሊ ከም ዝፃወቱ ይገብርዎም? ብተፈጥሮ ዝኾነ ነገር ክንዲ ብኣርቲፊሻል ዝተሰርሐ ጎማ ዝገብርዎ። እቶም ቤት ትምህርቲ ንምንታይ ዝገብርዎ ኩሉ ክገልፁልካ ናይ ወለዲ ኣስተምህሮታት ዝህብሉ ዕድል እውን ይህቡ እዮም። ምስ ደቅኻ ብዝተፈላለየ መልክዕ ትሳተፈሉ ዑደት ድዩ፣ ኣብ ምንባብ ድዩ፣ ዝተፈላለየ በዓላት ድዩ፣ ዝተፈላለየ ንጥፈታት ድዩ ከም ትገብር ዕድላት ይኸፍቱ እዮም። ካብኡ ሓሊፎም ናይ ወለዲ ኮሚቴ ብዝተፈላለየ መልክዕ ዝተፈላለየ ኣፀዋውዓ ክህልዎ ዝኽእል ኣብቲ ቤት ትምህርቲ እንተ ኣብ ኮሚቴ ኮንካ ክትኣሊ፣ እንተ ቮለንታሪ ስራሕ ሰሪሕካ ገለ ነገር ክተበርክት፣ እንተ ናይ ሃገርካ ካልቸር ኣብኡ ክተላሊ፣ እንተ ደቅኻ ኣብ ገዛ ዘርእይዎ ዘለዉ ነገራት ነቶም ናይ ግሊ መምሃራን ሎሚ ከምዚኣ ቃል ኣስሚዑና፣ ከምዚኣ ተማሂሩ፣ ከምዚኣ ገይሩ፣ ከምዚኣ ደኺሙ፣ ከምዚኣ ኮይኑ፣ ትማል እንታይ ዲኹም ምሂርኩሞ፣ ትማል እንታይ ዲኹም ኢልኩሞ፣ ከመይ ንስኹም ትምህርዎ ዘለኹም፣ ንሕና ምስኡ ኮምፕሊመንት ክገብር እቲ ንሕና ንምህሮ ዘለና እንታይ ትምህርዎም ኣለኹም፣ ንሕና ከ እንታይ ክንምህር፣ ኢድን ጓንትን ኮንካ ምስቲ ቤት ትምህርቲ ክትሰርሕ የድልየካ ማለት እዩ። ካልኣይ ንደቅኻ ንስኻ ኢኻ ጠበቆም። ስለዚ ናይ ደቅኻ ኣምባሳደር ኮንካ ኣብቲ ቤት ትምህርቲ ትሰርሕ። ሕጂ ክልተ ናይ ኣምባሳደር ስልጣን ኣለዎም ወለዲ። ምስቲ ቤት ትምህርቲ ክራኸቡ ከለዉ ኣምባሳደር ናይ ደቆም ኮይኖም ይሰርሑ። ምስ ደቆም ክሰርሑ ከለዉ ከዓኒ ኣምባሳደር ናይቲ ቤት ትምህርቲ ኣብቲ ገዛ። ሶ እቶም ቤት ትምህርቲ ዝደልይዎ ነገር እንተፈሊጥካ ኢኻ ኣምባሳደር ናይቶም ቤት ትምህርቲ ኣብ ገዛ ትኸውን። ኣብ ገዛ ከዓኒ ንደቅኻ ድሌቶምን ዝኸድዎ ዘለዉ ሽግራትን ኩሉ ነገር እንድሕሪ ፈሊጥካሎም፣ ክንዲ ሰብ ዝኣኸልካ ሰብ ምስ ቤት ትምህርቲ ክዘራረብ ዝኽእል እኹል ሰብ ንዕኦም ወኪልካ ከዓኒ ናብ ቤት ትምህርቲ ትኸይድ። ሶ ኣብ ቤት ትምህርቲ ናይ ደቅኻ ኣምባሳደር፣ ኣብ ገዛ ከዓኒ ናይቲ ቤት ትምህርቲ ኣምባሳደር ኮንካ ምስ ደቅኻ ትሰርሕ ማለት እዩ። ስለዚ ወለዲ ክልቲኡ ዘላግቡ ቢንቶ እዮም፣ ብሪጅ እዮም። ምስ ክልቲኡ ከዓኒ ክሰርሑ ኣለዎም ማለት እዩ። ስለዚ ወለዲ ክገብርዎም ካብ ዘለዎም ነገራት ምስ ቤት ትምህርቲ ማለት እዩ፣ እዚ እንድዩ። ኣብ ብዙሓት ወለዲ ኣነ ካብ ተመኩረይ ዝረኣኽዎ ማለት እዩ፣ ንኩሉ ሰብ ከዓ ፈይ ኣቢለ እየ ክሓልፍ ዝደሊ ሓንቲ ማለት እዩ። በቃ መምሃራን ዝብልዎ መምሃራን ዝብልዎ እዩ። መምሃራን ከዓኒ ኣይብድሉን እዮም። I think ካብዛ ኣተሓሳስባ እዚኣ ክንወፅእ ኣለና። መምሃራን ሰባት እዮም፣ ከም ሰባት ክጋገ ይኽእሉ እዮም። ንደቅና ከዓኒ ብዝተፈላለየ መልክዓትን ምኽንያታታትን ክብድልዎም ይኽእሉ እዮም። ስለዚ ብዙሕ ግዜ ደቅና ከይብደሉ ክንሕልዎም ክንድግፎም ኣለና። ደቅና ከዓኒ ክጋገይ ይኽእሉ እዮም። ኩሉ ግዜ ቤት ትምህርቲ ገገኛ መምሃራን እዮም ገገኛታትካ ክንብል የብልናን። ዘድልየና እኹል መጽናዕቲ ጌርና ንዕኦም ሰሚዕና ንቤት ትምህርቲ ሰሚዕና ዳሕራይ ማእከላይ ውሳኔ ወሲንና ምስ ክልቲኦም ከዓኒ ርትዓዊ ብዝኾነ መንገዲ ክንሰርሕ ኣለና። ብዙሕ ግዜ ቆልዑ ተበዲልና መጺና ክብሉ ከለዉ ዳርጋ ጸማም እዝኒ ንህብ ወለዲ ብዙሓት ኢና። እዚ ከዓኒ ብጣዕሚ ጌጋ እዩ። ንደቅና ክንፈልጦም፣ ክንሰምዖም፣ ክንርድኦም፣ ክንድግፎም ኣለና። ንቤት ትምህርቲ ከዓ ከምኡ ክንሰምዖም፣ ክንድግፎም፣ ክንረድኦም ኩሉ ነገር እቲ ክንገብሮ ዝግባአና ነገር ከዓኒ ክንገብር ኣለና። ፍሉይ መልእኽቲ ነዞም ኣብ መንጎ ዝመፁ ወለዲ፣ ዓብዮም ዝመፁ ቆልዑ፣ ንኣብነት ፋሚሊ ሪዩኒየን ትገብር ኣብ ዝተፈላለየ ግዜ ኣብ ዓዲ ስደት ትመፅእ። ካብቶም ኣብቲ ስደት ተወሊዶም ዝዓብዩ ዘለዉ ቆልዑ ዝዓበየ ብድሆታት እዩ ዘጋጥሞም። ብዙሕ ደገፍ ክግበረሎም የድልዮም እዩ። ብፍላይ ከዓኒ ምስ ቤት ትምህርቲ ብምስራሕ እንድያ ታሕቶይ፣ ምስ ቤት ትምህርቲ ኣብ ምስራሕ እንታይ ተማሂሮም ነይሮም፣ እንታይ ዝኣክል ግዜ ጋፕ ነይርዎም፣ ማለት ሃጓፍ ግዜ ነይሩ ቤት ትምህርቲ ዘይከድሉ፣ ከይዶም እንተኮይኖም ከኒ ኣብተን ዝኸድዎን ግዜ እንታይ እንታይ ተማሂሮም ነይሮም፣ ኣብ ገዛ እንታይ ዓቕሚ ኣለኩም ደገፍ ክትገብሩሎም፣ ኣብ ቤት ትምህርቲ ቅቡል ጌርኩም ውሰድዎ፣ ሓምቁ፣ ክጸልእዎ ነቲ ትምህርቲ፣ ካብ ቤት ትምህርቲ ክሃድሙ ክደልዩ፣ ብፍላይ ዕብይ ኢሎም እንተመጺኦም፣ ብቐሊሉ ከኣ ነዞም ከምዚኦም ዓይነት ቆልዑ በቶም መዝመስቲ ቆልዑ፣ መዝመስቲ ቆልዑ ዝብሎም ኣነ መን እዮም? እዞም ኣብ ዝተፈላለዩ ግናያት ነገራት ሓሽሽ ድዩ ገለ ድዩ ኣብ ምሻጥ፣ ካብ ቦታ ናብ ቦታ ኣብ ምዝውዋር፣ ኣብ ካልእ እውን ጾታዊ ርክባትን ካልእን ምዝመዛታት ከውድቕዎም ዝደልዩ ሰባት ብኣኣቶም ብጣዕሚ ብጣዕሚ ተመዝመስቲ እዮም። እዞም ቆልዑ እዚኦም ከዓኒ ብጣዕሚ ክንርድኣሎም እዩ ዘለና እምበር ጸጊቦም ከምዚ ኮይኖም ከም ተፈጢሮም ከም ሸንጪሮም ዝበሃል ወቐሳታት ንዕኦም ዘይኮነ ዝግባእ መሳኪን ግዳያት ናይ ንሕና ከም ወለዲ ዝወሰድናዮ ምርጫ እዮም። ግዳያት እዮም ናይቲ ዝወሰድናዮ ምርጫ፣ ስደት ንክንመጽእ ዝወሰድናዮ ምርጫ ናቱ ግዳያት እዮም። ናቱ ግዳያት ስለ ዝኾኑ ከዓኒ ኩሉ ግዜ ደገፍ ክግበረሎም ኣለዎ። ምስ ቤት ትምህርቲ ብምስራሕ እንታይ ተማሂሮም፣ እንታይ ሓሊፎም፣ እንታይ ብርትዖም ኣሎ፣ እንታይ ንኣሽቱ ንኣሽቱ ደገፋት ክግበረሎም ይከኣል፣ ኣብኡ ኣይደንቲፋይ ኣብ ምግባር፣ ንስኹም ነቲ ቤት ትምህርቲ ትህብዎ ሓበሬታ ብጣዕሚ ሓጋዚ እዩ። እቲ ቤት ትምህርቲ ንዓኹም ዝህበኩም ሓበሬታ ከዓኒ ብጣዕሚ ሓጋዚ እዩ። ካብቲ ቤት ትምህርቲ ብትወስድዎ ሓበሬታ ጌርኩም ከዓኒ ንደቅኹም ብዝበለጸ ክትሕግዝዎም ትኽእሉ ኢኹም። ምስ ቤት ትምህርቲ ብምስራሕ ከዓኒ ዝተኻእለ መጠን ኣብ ኩሉ ደረጃታት ዘለዉ ቆልዑ፣ ብፍላይ ከኣ እዞም ሓደሽቲ ዝኣትዉ ማለት እዩ፣ ተወሳኺ ትምህርቲ፣ ተወሳኺ ክፍሊት፣ ተወሳኺ ኣክቲቪቲ ከም ዝገብሩ እንዳገበርካ ክትሰርሕ ትኽእል ኢኻ ማለት እዩ። ኣብቲ ቤት ትምህርቲ፣ ካልእ ምስ ቤት ትምህርቲ ኣብ ምስራሕ፣ I think ንሕና ከም ስደተኛታት፣ ከም ድኻታት፣ ከም ጥሙያት፣ ከም ዘይንፈልጥ፣ ከም ገለ እዩ ዝርዳኣና እቲ ኣብ ስደት ዘሎ ሕብረተሰብ ክሳብ ዝመጻናዮ ማለት እዩ። ኣብኡ እንዳኸድና ቮለንቲር እንዳገበርና ሕምባሻ ናይ ዓድና ነርእዮም፣ እንጀራ ናይ ዓድና ነርእዮም፣ ባንዴራ ናይ ዓድና ነርእዮም፣ ሕሉፍ ታሪኻትና ነርእዮም፣ እቲ ፕራውድ ንኾነሉ ብዙሕ ነገር ከም ዘለና ክነፍልጦም ክንክእል ኣለና። ደቅና ከዓኒ እቲ ናትና ኔጌቲቭ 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 እንዳነገርና መሊስና ባዶ ኢና ንገብሮም እምበር ወላ ሓንቲ ደገፍ ኣይንገብረሎም ኢና። ስለዚ ምስቲ ቤት ትምህርቲ ብምስራሕ፣ ኣብ መዓልቲ ወለዲ ብምስታፍ፣ ኣብ ዑደት ምስኦም ብምኻድ፣ መግቢ ናትና ብምርኣይ፣ ሕምባሻ፣ በቃ እዛ ሕምባሻ ኣርእይ ብምባል ብዙሕ ነገር ሕብን ኢሎም ክመፁ ይኽእሉ እዮም እቶም ቆልዑ ማለት እዩ። ስለዚ ብዙሕ መንገድታት ምስ ቤት ትምህርቲ ምስራሕ የድልየና እዩ። የቐንየልና ተስፎም ሓውና። እስከ ምልስ ኢልና ኣብቲ ናይ መባእታዊ ደረጃ ፕራይመሪ ስኩል ንዘለዉ ደቅናሲ ዝኾነ ናይ ድሕሪ ትምህርቲ ኣክቲቪቲ ምሃብ እንታይ ጥቕሚ ወይ ከዓ እንታይ ደገፍ ክረኽቡ ይኽእሉ? ኣብቲ ካልኣይ ደረጃ ክበፅሑ ከለዉ ኣገዳሲ ድዩ ኸ ነዚ ዓይነት ክለባት ምሃብ? ናይ ስፖርቲ፣ ናይ ኣርቲ፣ ናይ ዝኾነ ነገር ክኾን ይኸውን ከም ተወሳኺ፣ ብፍላይ ከዓ ከምቲ ንሕና ዝዓበናሉስ ዶክተር፣ ፕሮፌሰር እዚ ኹን እዮም ዝብሉኻ እሞ፣ ናቶም ኢንትረስት ፈሊጥና ምእንቲ ክሕግዞም፣ ጥቕሚ ኣለዎ ድዩ እዚታት ኣክቲቪቲ ምሃብ ንደቅና? ሰብ እዚኣ ንእሽተይ ብዙሓት ወለዲ ስለ ዝሓቱኒ እዮም። ያ፣ ክልተ ነገር እዩ ኣብ ህይወት። ሓደ ዓይነት ትምህርቲ ትምሃር እሞ ዋላ ክሳብ ዝደለኻዮ ደረጃ ክትበጽሕ ትኽእል ኢኻ። ሕጂ ሓደ ሰብ ንኣብነት እምኒ ከጽንዕ ይኽእል እዩ፣ ወይ ጂኦሎጂ ከጽንዕ ይኽእል እዩ፣ ወይ ሶይል ሳይንስ ከጽንዕ ይኽእል እዩ። ናይ ሓመድ፣ ንሓመድ እዩ ዘጽንዖ፣ ነዚ ህይወት ዘይብሉ ነገር ማለት እዩ። ብኡ ከዓኒ ፕሮፌሰር ይኹን ንግበሮ። ኣብ ምንባር ግን ንሱ ጥራሕ ኣይኮነን ዝኣኽለካ። ጥዕና ንበይኑ እኹል ኣይኮነን፣ ክንመሃረሉ ኣለና ንብል። ሶ ጥዕና የድልየና እዩ። እዚ ኢሞሽናል ኢንተሊጀንስ ዝበሃል ከ የድልየና። ኢሞሽናል ኢንተሊጀንስ ናይ ሰባት ስምዒት ምርዳእን ስምዒትካ ንሰባት ከተረድእ ምኽኣልን ንሰባት ስምዒቶም ተረዲእካ ምስኣቶም ኣሳኒኻ ምንባርን ማለት እዩ። ደቂ ሰባት ሶሻል ሳይኮሎጂ የድልየና እዩ። ምስ ሕብረተሰብ ከመይ ከም ዝሓስብ ምፍላጥ፣ ምስ ሕብረተሰብ ከዓኒ ከመይ ጌርካ ትነብር፣ ሶሻል ሳይኮሎጂ። And then ፐርሰናል ሳይኮሎጂ ከ ኣሎ። ንስኻ ከመይ ትሓስብ፣ ቲንኪንግ ናትካ ቲንኪንግ ፕሮሰስ፣ ናይ ምሕሳብ መስርሕ ናትካ ከም ሰብ ማለት እዩ። ሕጂ ነዞም ኩሎም ነገራት እዚኣቶም ዘምፀኦም ዘለኹ እንታይ እየ? እቶም ፊዚካል ኣክቲቪቲስ ትገብሮም ኩላቶም ነቲ ኣካላውን ኣእምሮኣውን ዕቤትካ ይሕግዙ እዮም። እቶም ምስ ሰባት ኢንተራክት ትገብሮም ነገራት ከዓኒ ኩላቶም ምስ ማሕበራዊ ዕቤትካን ምስ ኢሞሽናል ዕቤትካን ኣብ ሶሳይቲ ዕዉት ሰብ ኮንካ ንክትወፅእ ዘዕብዩኻ እዮም። ድሕሪኦም ዝመፁ እቶም ሶሻል፣ እቶም ሶፍት ስኪልስ ዝበሃሉ እዮም። ዝተፈላለዩ ክእለታት፣ ናይ ምብህሃል ክእለት፣ ናይ ግዜ ማነጅመንት ክእለትካ፣ ናይ ሰባት ባውንድሪ ምሕላው፣ ንሰባት ኣብ ዘይግባኣካ ዘይምእታው፣ ሚስጥር ምዕቃብ ንባዕሉ፣ ሚስጥር ምዕቃብን ኣገዳስነቱን፣ ዓርኪ ምሓዝን ምዕቃብ ናይ ዕርክነትን። ዕርክነት ማለተይ ከምዚ ቦይፍሬንድ ገርልፍሬንድ ኣይኮንኩን ዝብል ዘለኹ፣ ግን you need to have friendship። ፍሬንድሽፕ ምስ ሰባት ክትተዓራረኽ እንድሕር ኮንካ ግን ሓልዮት ክተርእዮም ኣለካ፣ ሚስጥሮም ክትዕቅበሎም ኣለካ። And then ዋይዝ ዝኾነ ምኽሪ ክትህቦም ክትክእል ኣለካ። ላይክ ልቦና ዘለዎ ምኽሪ ክትህቦም ክትክእል ኣለካ። ምኽሪ እንድሕር ዘይትህቦም ኮንካ ኣዕሩኽካ ክኾኑ ኣይክእሉን እዮም ማለተይ ሲ። And then the act of kindness፣ ናይ ምርህራህ፣ ናይ ሰብኣውነት፣ ንሰባት ምሕጋዝ፣ ጽቡቕ፣ ሓቀኛ ምዃን፣ እዞም ኩሎም ነገራት እዚኣቶም ኣብ ቤት ትምህርቲ ኮፍ ኣቢሉ ሰብ ክምህረካ ኣይክእልን እዩ። ስለዚ እቶም ኤክስትራ ካሪኩላር ኣክቲቪቲስ ዝበሃሉ ድላይ ክበል እዮም፣ ካብ ስፖርት ክሳብ ማሕበራዊ ንጥፈታት ብምልኦም ኣዝዮም ኣገደስቲ እዮም፣ ብጣዕሚ ብጣዕሚ ኣገደስቲ እዮም። ስለዚ ከም ወለዲ እዛ ተምሃሩ ተምሃሩ ከይደጋግማ ተምሃሩ ገለ ትብል ምሻላ ንበይና ትምህርቲ ጥራሕ ተምሃሩ እምበር መግቢ ባዕለይ ክቕርበልኩም እየ፣ ተምሃሩ እምበር ክዳን ከስታርረልኩም እየ፣ ተምሃሩ እምበር ገለ ዝበሃላ ነገራት ኣለዋ። እሱ ኣይሰርሕን እዩ። ራይት? ሶ ሆሊስቲክ ዝኾነ ላይክ ኩሉ መዳያዊ ዕቤት ክዓብዩ ክኽእሉ ኣለዉ ደቅና። ስለዚ ትምህርታዊ ዕቤት የድልዮም እዩ፣ ማሕበራዊ ዕቤት የድልዮም እዩ፣ ኢሞሽናል ዕቤት የድልዮም እዩ፣ ኣካላዊ ዕቤት የድልዮም እዩ። እዚኦም ኩሎም መንፈሳዊ ዕቤት የድልዮም እዩ። ስለዚ እዞም ኩሎም ዓይነት ዕቤታት እዚኣቶም ብሓባር እዮም ዝኸዱ እምበር ኣብ ሓንቲ ጥራሕ ኣድሂብና እንድሕር ኬድና ድሓረይ they could become፣ ክነግረኩም እየ እታ ቃል፣ ኤክስፐርት ኢድየትስ። ኤክስፐርት ኢድየት ዝበሃሉ ኣብ ሓደ ዓውዲ ጽቡቕ ኣፍልጦ ዘለዎም፣ ኣብ ሓደ ዓውዲ ንኣብነት ኣብ ሶይል ሳይንስ ክኸውን ይኽእል እዩ፣ ኣብ ናይ ሓመድ መጽናዕቲ በቃ ኤክስፐርትስ እዮም። ኣብ ማሕበራዊ ክእለቶም ግን ምስ ሰባት ምንባር ወይ ዕርክነት ኣብ ምዕቃብ ወይ ኣብ ምሽምጋል ወይ ኣብ ዝተፈላለየ ነገር ምንም ክእለት ዘይብሎም ክኾኑ ይኽእሉ እዮም። ድሓር ኣብኡ ክፍትኑ፣ ዶክተራት ስለ ዝኾኑ ንኣብነት ብናይ ሶይል ሳይንስ፣ ሶይል እንዲና ሕጂ ምፅኢና ዘለና፣ ብናይ ሶይል ዶክተር ስለ ዝኾነ ወይ ፕሮፌሰር ስለ ዝኾነስ ንዓ ሸምጉሎም ወይ ንዓ ሊደርሽፕ ኣቦ ወንበር ናይዚ ምንቅስቃስ ናይ ፖለቲካዊ ምንቅስቃስና ኩን ወይ ናይ ገለ ኩን ኢልካ ዶክተር ኢልካ ተምፅኦሞ ብምንም ተኣምር ነቶም ካልኦት ክእለታት ከየማዕበሎም እንድሕር ፀኒሑ like ከምዚኣ ኢሉ ምስራሕ ይስእን ማለት እዩ። So we call it, ከምዚኦም ዓይነት ሰባት ሓደ ጀርመናዊ ሳይንቲስት ዘምፅኣ ቃል እያ expert idiots። ኣብታ ናቶም ዓውዲ ኤክስፐርት እዮም፣ ኣብቲ ካልእ ነገራት ግን ምንም ዘይፈልጡ ደናቁር እዮም ማለት እዩ። ስለዚ ካብ ከምኡ ምዃን ይሰውረና። ንደቅና ከዓኒ ብኩሉ መዳያት ክነዕብዮም ክንክእል ኣለና እምበር ሓንቲ ጥራሕ ኣተኪርካ እንድሕሪ ጣሽሙ ጌርካዮም ምሉእ ዕቤት ኣይኮነን። ከምዚ ብገለ ነገር ፅቡቃት ብገለ ነገር ዕዩናት ክኾኑ እዮም ማለት እዩ። ከምዚ ፅብቕትን ዕይንትን ገለ ዝበሃል ዘረባ ፅቡቕን ዕዩንን ገለ ክበሃል ሰሚዕና ንፈልጥ ዶ? ብሓንቲ ነገር ፅቡቅ ይኾኑ፣ ብገለ ካልኦም ኩሉ ነገር ግን ኣበር ዘለዎም እንድሕር ኮይኑ ፅቡቃትን ዕዩናትን ይኾኑ ማለት እዩ። ካብ ከምኡ ምዃን ይሰውረና። ኣሜን ኣሜን። ይቐኒየልና ተስፎም ሓውና። እስከ ኣብዛ ቅድም ኣቢልካ ኣነ ክገብረልኩም ንስኩም ተምሃሩ ስለ ዝበልካ ንእሽተይ ቪድዮ ኣላ እስከ ንሕብረተሰብና ከሸር ክገብራ እሞ ምእንቲ ቆልዓ እንታይ ቆልዓ ብርሕሱ ቆርበት ብርሕሱ ቆልዓ ብንእሱ ዝብል ምስላ ኣላ። ፀናሕሞ ሸር ክገብር ክፍትን እየ። Is it baby? Is it a boy or a girl? You like it? Yeah. Is it my birthday? No, your birthday is 27 February. Is it my cake? It's your cake. You made it. Well done. So yummy, yeah? Is it on my cake? Mm-hmm. Yeah! ይኣኽለና። I think እንታይ ንኽብል ኢለ እየ፣ ደቅኻ እንድሕር ብንእሽተኦም ምሂርካዮም፣ ከምቲ ዝቕድም ኣቢልካ ክዛረብ ዝፀናሕካሲ፣ ዩኒቨርሲቲ ክኸዱ ከለዉ ተዳልዎም ኣለካ። ካብ መግቢ ኣሰራርሓ፣ እቲ ዝበልዕዎ መግቢ፣ ምክንያቱ ኣብዚ ዘለናዮ ስደት እውን እንድሕር ዳ እቶም ቆልዑት እውን ጥዑይ መግቢ ካይበልዑ እንድሕር ንትምህርቲ ከዱ ኣለዉ ኸውን ሓደ ካብቲ ድኽመታት ከርእዩ ይኽእሉ እዮም። ኣብዚ ግዜ እዚ ቆልዓ ትምህርቱ ክደክም ከሎ፣ ክሓምቕ ከሎ ሕማቕ ስለ ዝኾነ ኣእምሮኡ ጥራይ ኣይኮነን ጥዑይ ገይሩ ስለ ዘይበል። ስለዚ ወለዲ ኸ ኣብ ከምዚ እንታይ ዝኾነ ውላዶም ክትሕዝ ከሎ ኣብ ትምህርቱ ማለት እዩ ከመይ ገይሮም ክድግፍዎ ክእሉ? Right, okay. ጽብቕቲ ሕቶ እንድያ። ብሓፈሻዊ ንቆልዑ ክግበረሎም ካብ ዘለዎ ደገፍ፣ ዝተፈላለየ ሰብ ነናቱ learning style ኣለዎ። So ገሊኡ ሰብ ብምርኣይ ዝምሃር ኣሎ፣ ከምኡ ዝፈቱ ሰብ ኣሎ። ገሊኡ ሰብ ከዓኒ ብምስማዕ ምምሃር ዝፈቱ ኣሎ። ገሊኡ ሰብ ከዓኒ ብምስራሕ፣ practically ብምስራሕ ክምሃር ዝፈቱ ኣሎ ማለት እዩ። እዞም learning styles እዚኣቶም ኩሎም ገሊኡ ደኣ ዓብላሊ ይኸውን እምበር ገሊኡ ወይ ኩሉ ንኩላትና ኣለና። ግን ኩልና ንሰምዕ፣ ኩልና ብግብሪ ንደሊ፣ ኩልና ከዓኒ ብምርኣይ እውን ክንምሃር ንኽእል ዝተፈላለዩ ነገራት ኣለዉ ማለት እዩ። እንተተኻኢሉ ንቆልዑ ኣብ ዝኾነ ይኹን ኣብ ምምሃሮም ክንሕግዞም እንድሕር ኮይንና ቀዳመይቲ ክንፈልጠሎም ዘለና ኣየናይ ቅዲ ኣመሃህራ እዩ ናቶም ዝሰማምዖም፣ ኣየናይ እዮም ዝፈትዉ። ንኣብነት ሓደ ቴክኒክ ዝፈቱ ብኢድ ጥራሕ ዝገብር ዘሎ ሰብ ንዓ ጠበቓ ኩን፣ ንዓ ማናጀር ኩን፣ ወይ ንዓ ከምዚ ዝሽምደድ ነገር ምሽ ኣለዎ፣ ናይ ክህነት ነገር ግበር እንድሕር ኢልካዮ ብጣዕሚ ክስልችዎ ይኽእል እዩ። ንሓደ ከምኡ ዝፈቱ ከዓ ኮፍ ኢሉ 24 ሰዓት ክሰምዕ ዝደሊ ብምስማዕ ዝመሃር ሰብ ከዓኒ ንዓ ቴክኒካል ዝኾኑ ነገራት ስራሕ እንድሕር ኢልካዮ ክጸልኦ ይኽእል እዩ። ስለዚ ቅድሚ እቲኦም ደገፋት ዝበሃሉ ቅድሚ ምውሃብካስ ንዝኾነ ይኹን ውላድካ ቀዳማይ ክተለልዮ ዘለካ ኣየናይ ቅዲ ኣመሃህራ እዩ ዝፈቱ ቆልዓ ወይ እታ ቆልዓ ኢልካ ትተለሊ ማለት እዩ። ብድሕሪኡ እቲ ዝበለጸ ነገር ዝኾነ ይኹን ቆልዓ ካብ ኩሎም ናይቶም ቅዲ ኣመሃህራ ወይ ዝመሃርሎም መንገድታት ክህልዎም ዝበለጸ እዩ። ስለዚ ብዝከኣለካ መጠን ምንባብ ጥራሕ እዩ ዝፈቱ ኢልካ ቴክኒካል ዝኾኑ ነገራት ካብ ምግባር ክተግድፎም የብልካን። ልክዕ ከምዚ ተውለ ክትገብሮም ክትክእል ኣለካ ማለት እዩ። ንኩሎም ዓይነት ናይ ኣገባብ ኣመሃህራ ክለማመድዎም ትገብሮም ማለት እዩ። ከምዚ ሕጂ ንሕና በዓል ኣነ ኩሉ ዓይነት ፎርስድ ኮይንና ኢና ንኸውን ኢለ ይኣምን ማለት ሲ ምርጫ ኣይነበረናን። ብኩሉ ክትዕወት ስለ ዘለካ፣ ኩሉ ክትገብር ስለ ዘለካ፣ ንኩሉ ላይክ ስንኻ ነኺስካ ኢኻ ትለማመዶ ማለት እዩ። ቴክኒካል ተኾነ ትፍትን፣ ምንባብ ተኾነ ትፍትን፣ ምሽምዳድ ተኾነ ትሽምድድ፣ ኩላቶም ሲ እንዳማዕበልካ እዮም ትኸይድ ማለት እዩ። ስለዚ ደቅና ከዓኒ፣ ሰላም ኣብ መግቢ ዘለኪ እንታይ ሽሙ ጽቡቕ ስለ ዝኾነ ርድኢት ብናይ መግቢ ገይረ ክበኪ እየ፣ እቲ ኣብነት ማለት እዩ። ባላንስድ ዳይት ንበልዕ ምሽ ዝተመጣጠነ መግቢ፣ ኣንተ ወይ ጽሒፍክያ ስለ ዝነበርኪ ዝተመጣጠነ መግቢ ክንበልዕ ከለና ኩሉ ግዜ ዝተመጣጠነ መግቢ ንበልዕ። ፕሮቲን፣ ቪታሚንስ፣ ስታርች ገለ እንዳበልና ካብ ኩላቶም ዝተመጣጠነ መግቢ ንበልዕ ማለት እዩ። ከምኡ ከዓኒ ጥዕናና ናትና ኢሚን ሲስተም ድዩ ካልእ ድዩ፣ እቲ ናይ ምዕባለ ድዩ ናይ ዕቤት ድዩ ናይ ኤነርጂ ዘድልየና ድዩ ኩሉ ነገር ኣማሊእና ንኸይድ ማለት እዩ። ኣብ ለርኒንግ ስታይል ከዓኒ ንደቅና መጀመርታ ክንገብረሎም ዘለና ነቶም ኩሎም ዓይነት ለርኒንግ ስታይልስ ዴቨሎፕ ከም ዝገብርዎም ከም ዘማዕብልዎም ምግባር ይከኣል እዩ። ስለዚ ከም ዘንብቡ ትገብሮም፣ ከም ዝዛረቡ ትገብሮም፣ ከም ዝጽሕፉ ትገብሮም፣ ከም ቴክኒካል ዝኾኑ ነገራት ከዓኒ ከም ዝገብሩ ትገብሮም። ኣብ ሕርሻ ዲኻ ክትወስዶም፣ ኣብ ፋብሪካ ዲኻ ክትወስዶም፣ ኣብ ጋራጅ ዲኻ ክትወስዶም፣ ገለ ዲኻ ትገብር፣ እቶም ቴክኒካል ዝኾኑ ኢዶም ዝሕውስሎም ነገራት ከዓ ከም ዝገብሩ ትገብሮም። ኢንስትራክሽን እንዳንበቡ፣ ትእዛዛት እንዳንበቡ ኣቑሑት ከም ዝገጣጥሙ ትገብሮም። ኣለዉ ከምኡ ክምህሩኻ ዝኽእሉ ሎምሲ፣ ዋላቶም ቲቺንግ ኤይድ ኣለዉ ማለት እዩ። ሶ ንዓኣቶም ከምኡ ከም ዝገብሩ እንድሕር ጌርካዮም፣ ፕራክቲስ ሜክስ ፐርፌክት፣ ንኹላቶም ከም ትኽእሎም ክትገብር ትኽእል ኢኻ። እንደን ኣብ ገዛ ኮይኖም ኦኬ ሎማዓንቲ ንምንታይ ናይ ኢንቫይሮንመንት ክንግደስ ኣለና፣ ንምንታይ ሰብ ክቕተል የብሉን፣ ንምንታይ ከምዚ ክኸውን የብሉን፣ ከምዚ ኢልካ ከዓኒ ኣርእስቲ ሂብካ ከዓኒ ከም ዝምድሩ፣ ከም ዝምጉቱ፣ ከም ዝጣበቑ ገለ ከዓ ክትገብሮም ትኽእል ኢኻ። ስለዚ ኩላቶም ነገራት እንደን ካልእ መዓልቲ ከዓኒ ኣንቢብኩም ሓሳብ ንገሩና ገለ ከዓ ክትብሎም ትኽእል ኢኻ። ስለዚ እንታይ ኢኻ ትገብሮም ዘለኻ? ከም ዝዛረቡ፣ ኣንቢቦም ሓሳብ ከም ዝገልጹ፣ ቴክኒካሊ ገለ ነገራት ኣሰምብል ከም ዝገብሩ። ሎማዓንቲ እዛ ኣርማድዮ እዚኣ ገዚእናያ ኣለና እሞ ኒሃየ ነቲ ኢንስትራክሽን እንዳረኣና ንግጠማ። እንደን ፕራክቲካሊ ምንባብ የድልየ ኣሎ፣ ምርኣይ የድልየ ኣሎ፣ ኢድካ ምሕዋስ ከዓ የድልየ ኣሎ ማለት እዩ። ሶ እዚኦም እቶም ለርኒንግ ስታይልስ፣ እቶም ናይ ምምሃር መንገድታት ኩላቶም እንድሕሪ ናይ ብሓቂ ፕላንድ ብዝኾነ መንገዲ ከም ዘማዕብልዎም ጌርካዮም ከማዕብልዎም ይኽእሉ እዮም። ራይት? ሶ እዚኣ እንድሕር ክኢልና ድሕሪኡ ኩሉ እቲ ዓይነት ሳብጀክት ኣብ ትሕቲ ቁፅፅርና ኣትዩ ኣሎ ማለት እዩ። እሞ ከም ወለዲ ከም ደቅና እንታይ ደገፋት ክንገብረሎም ንኽእል፣ እንታይ ደገፍ ክግበረሎም ኣለዎ ንትብል ሕቶ ከዓኒ ፅብቕቲ እያ። ቆልዑ ብጣዕሚ ንፉዓት እዮም፣ ብጣዕሚ ቅልጡፋት እዮም። ብፍላይ ኣብዚ ንእሽተይ ዕድሚኦም ዝጓስዮም ጥራሕ እዮም ዝደልዩ እምበር ንኩሉ ነገር ክቕበል ሓንጎሎም ፃዕዳ እዩ። ወላ ሓንቲ ከዓ ፀገም የብሎም። ጥራሕ ንሕና ከመይ ንሕዞም፣ ከመይ ንምድቦም፣ ከመይ ንጓስዮም ጥራሕ እዩ ዝፍለ ማለት እዩ። ስለዚ መጀመርታ ናይ ትምህርቲ ፍቕሪ ከም ዝህልዎም ምግባር ናይ ናትና ሓላፍነት እዩ። ሕጂ ኣብቲ ደገፍ ኣይኮነ፣ እቲ ንትምህርቲ ከም ዘፍቅርዎ ምግባሮም ሓላፍነት ኣለና፣ ደገፍ ንገብረሎም። ንትምህርቲ ቅድሚ ምኻዶም ኣብ ድቃሶም፣ ኣብ መግቦም፣ ኣብቲ ንህቦም ፍቕሪ፣ ኣብቲ ገዛ ዘሎ ፍቕሪ፣ እዚኦም ኩላቶም ምድላው የድልየና። ብግብሪ ከዓኒ ኮንዲሲቭ ዝኾነ ኢንቫይሮንመንት ማለት ሲ ጥዑም ዝኾነ ናይ ክዓብዩሉን ክመሃሩሉን ዝኽእሉ ቤት መጀመርታ ክንቀርበሎም ክንክእል ኣለና። ስለዚ እታ ቤት፣ ቤት ፍቕሪ፣ ቤት ምትሕልላይ፣ ቤት ምንእኣድን ምትብባዕ እንድሕሪ ጌርናያ፣ and then እቶም ኩሎም ፖዚቲቭ ፓረንቲንግ ዝበሃሉ፣ ፖዚቲቭ ዝኾነ ፓረንቲንግ ስኪልስ፣ ከመይ ጌርካ ትንእዶም፣ ከመይ ጌርካ ሪዋርድ ትቦም፣ ከመይ ጌርካ ተተባብዖም፣ ከመይ ጌርካ ብካልኦት ሰባት ከም ዝጽለዉ ትገብሮም፣ ኩሎም እዚኣቶም እንድሕሪ ጌርካሎም ብድሕሪኡ ዝመጽእ ነገር፣ እቲ ዝቐለለ ነገር፣ እቲ ድሌት ካብ ውሽጦም ከም ዝወጽእ ምግባር። እቲ ድሌት ካብ ውሽጦም ከም ዝመጽእ እንድሕር ጌርካዮ፣ እንድሕር ጌርካሎ፣ ነቲ ትምህርቲ ዋላ ካብ ጋዜጣ ክመሃርዎ እዮም። ነቲ ትምህርቲ ካብቲ መዐሸጊ ነገራት ዝመጽእ፣ ነቲ ቋንቋ፣ ነቲ ገለ ዋላ ካብኡ ክመሃርዎ እዮም። ነቲ ትምህርቲ ካብቲ ከባቢኦም ክመሃርዎ እዮም። ካብ ውሽጦም ዝተበገሰ ድሌት እንድሕር ኣለዎም ኮይኑ ማለት። ስለዚ ቆልዑ ደቅና ዕዉታት ክኾኑ እንድሕር ኮይኖም፣ መትከል ዘለዎም፣ ንዝገብርዎ ዘለዉ ትምህርቲ ዝርድእዎ፣ ንዝኾነ ይኹን ነገር ዝገብርዎ ዘለዉ ምኽንያቱ ክርድእዎ። ኪድ ተምሃር፣ ኪድ ተምሃር ገለ ጥራሕ ዘይኮነሲ፣ ዋይ፣ ኤኒቲንግ፣ ንዝኾነ ይኹን ነገር ዝገብርዎን ክገብርዎ ንደልዮም ነገር ጀስቲፋይ ክንገብረሎም ክንክእል ኣለና ማለት እዩ። ሶ እታ ቀዳመይቲ ነገር ኩሉ ነገር ካብኦም ከም ዝመጽእን ንሳቶም ብድሌት ከም ዝገብርዎን ምግባሮም። ራይት? ከምኣ እንድሕሪ ጌርናዮም ብድሕሪኡ ጸገም የለን። ባዕሎም ክመሃሩ እዮም። ንእሽተይ መመላእታ ዘድልዮም ነገር ግን ኣሎ። ምክንያቱ ኣብ ቋንቋ ቁሩብ ክብርትዖም ይኽእል፣ ኣያ ከድልዮም ይኽእል፣ ገለ ንእሽተይ ንማተማቲክስ ሕምቕ ኢሎም ክህልዉ ይኽእሉ። ንዓኣ ንእሽተይ መመላእታ ክገብሩላ ተድልዮም ትኸውን። ስለዚ ንእሽተይ ሓደ ሓደ ግዜ ሰብሲ ይወድቕ እሞኒ ካብታ ዝወደቓ ሓፍ ኣቢልካ ኦፕ እንድሕሪ ቢልካዮ፣ እንድሕሪ ኣተሲእካዮ ብድሕሪኡ ክጎይ ጸገም የብሉን ማለት እዩ። ስለዚ ብዝከኣለና መጠን ከም ወለዲ ምስ ቤት ትምህርቲ ብምስራሕ፣ ምስ ደቅና ብምስራሕ፣ እተን ደገፍ ዘድልዮም ቦታታት ኣለሊና፣ እተን ደገፍ ዘድልዮም ቦታታት ኣለሊና፣ ክንዲ ኣብ ዓዲ ገዛ ነስርሓሎም፣ ክንዲ ንመመረቕትኦም ወርቂ ነጽንሓሎም፣ ክንዲ ዘድልን ዘየድልን ወጻኢታት ንገብረሎም፣ ነተን ናእሽቱ ዘድልዮም ደገፋት ወይ ከዓ ነተን ናእሽቱ ዘለዎም ሃጓፋት ክንመልእ ክንክእል ኣለና። መኣስ? ብንግህኡ። ነታ ሳብጀክት ከይጸልእዋ ከለዉ፣ ነቲኣ ትምህርቲ ከይሓመቑ ከለዉ፣ ሌበል ኣብዚኣ ሕማቕ ኣብዚኣ ሕማቕ ኢልና ከይሃብና፣ ኣብ ኩለን ንፉዓት ከም ዝኾኑ ክንገብሮም ንኽእል ኢና። ጥራሕ እንታይ ኢና ንገብር? ንነብሲ ወከፈን እንዳተኸታተልና ንኸይድ። ኣብታ ክም ኢሎምላ ዝረኣናሉ ከዓኒ ወይ ብመንገዲ ቤት ትምህርቲ ወይ ብውሽጢ ገዛና ወይ ከዓኒ ካልኦት ሰብ ሞያ ተወሰኽቲ ቱቶሪንግ ዝገብሩ፣ ገለ ዝምህሩ ገለ እንታይ ሽሙ ኣለዉ፣ ካብኣቶም ኣምፂኻ ገለ ጌርካ ምልእ ምባል፣ ንሳ ከዓኒ ብጣዕሚ ብጣዕሚ ወሳኒት እያ። ዝከኣለካ መጠን ሓንሳብ ኣብ ቅድሚት እንድሕሪ ሰሪዕካዮም ኣብቲ ናይ ትምህርቲ ጉዕዞኦም፣ ድሕሪኡ ኩሉ እቲ ዝመጽእ ዘሎ ዓመታት ንፉዓት ኮይኖም ቀቅድሚት እንዳኸዱ ክኸዱ እዮም። ንድሕሪት ክተርፉ፣ ንድሕሪት ክጉተቱ፣ ንድሕሪት ክጉተቱ እንድሕሪ ፍቂድካሎም፣ ነቲ ሽግር ረክቲፋይ ክትገብሮ ንክተዕርዮ ግዜ ክወስደልካ ይኽእል። ስለዚ ኩሉ ግዜ ብንግህኡ ኣብ ቅድሚት ከም ዝስርዑ ምግባሮም፣ ብምንባብ፣ ብምጽሓፍ፣ ብማትስ፣ ብገለ፣ ብኩለን ነገር ኣብ ቅድሚት ከም ዝስርዑ ትገብሮም። ሓንሳብ ኣብ ቅድሚት እንድሕሪ ሰሪዕካዮም፣ ናእዳ ካባኻ፣ ናእዳ ካብ መማህርቶም፣ ናእዳ ካብ መማህራኖም፣ ናእዳ ካብቲ ቤት ትምህርቲ ቀጻሊ ይረኽቡ ስለ ዘሎ፣ ኩሉ ግዜ ኣብ ቅድሚት ኮይኖም ክጓዓዙ ይኽእሉ እዮም። ስለዚ ከይተርፉ ንድሕሪት ጥራሕ ሓለዋ ጥራሕ እዩ ዘድልየካ፣ ንእሽተይ ደገፍ እንዳገበርካ እምበር፣ ኩሉ ግዜ እንዳደገፍካዮም ምኻድ ኣየድልየካን እዩ፣ ኩሉ ግዜ ተሸኪምካዮም ምኻድ ኣየድልየካን እዩ ማለት እዩ። Thank you። የቐንየልና ተስፎም ሓውና። መደብና ዳርጋ እንዳወዳእና ካልኣይ ክፋል ስለ ዘለና፣ ክቡራት ተዓዘብትና፣ ኣብ ዝመጽእ ዘሎ ሰሙን ብስፍሕ ዝበለ ኣብ ካልእ ሕቶታትን ኣርእስትን ኣብዚ ጽሒፍኩሞ ዘለኹም እውን ኣብ ዝመጽእ ዘሎ ሰሙን ክነቕርቦ ኢና። ክቡራት ተዓዘብትና፣ እዚ ናይ ሎሚ ምሸት ዝቐረበ መደብ ኣገዳሲ ስለ ዝኾነ፣ ንኹሉ ወላዲ፣ ብሕጂ ንዝወለድ፣ ብሕጂ ናብዚ ዓዲ ደቁ ሒዙ ንዝመጽእ ጠቓሚ ስለ ዝኾነ፣ ናብ ኩሉ ንኽባጻሕ ሸር ግበርዎ ኢኹም። ኣብዚ ዝመጽእ ዘሎ ሓሙስ ከዓ መደብና ቀጥታ ብናይ ዩቱብ ላይቭ ክንገብሮ ኢና። ስለዚ ኣብ ናይ ዩቱብ ናይ ማህፀን ኦፊሻል ኣቲኹም ሳብስክራይብ ግበሩ እሞ ዝመጽእ ዘሎ ሓሙስ ኣብኡ ኮይንኩም ክትከታተሉና ምእንቲ። ቅድሚ መደብና ምዕጻውና ግን ንኩላትኩም ኣባላት ማህፀን፣ ተዓዘብቲ ማህፀን፣ ናይ ማህፀን ሰዓብቲ ኣብቲ ናትና ድሕሪ ገጽ ክነመስግነኩም ንፈቱ። ኣብ ትማሊ 10,000 ስለ ኣቲና ዘለና ንኽቕጽል ሕብረተሰብና ንኽነቅሕን ክንመሃርን ሓቢርና ኣብዚ ዘሎ ጉዕዞ ናይ ስደት ብሓደ ኮይንና ክንቃለሶ ምእንቲ ናብ ኩሉ ክተባጽሕዎ፣ ነቶም ንማህፀን ስራሕ ንዘይፈልጥ ከምኡ እውን ሞያውያን ዝኾንኩም ንሕብረተሰብኩምን ክትድግፉን ክትምህሩን እትደልዩ እውን ናባና መጺእኩም ቤተሰብ ኩኑ ክንብለኩም ኢና ንደሊ። ኣብ ዝመጽእ ዘሎ ሓሙስ መቐጸልታ ናይዚ ሒዝናዮ ዘለና ኣርእስቲ ሒዝናልኩም ክንመጽእ ኢና። ኣብ ላይቭ ኣብ ዩቱብ ግን ክኸውን እዩ፣ ነዚኣ ክትዝክርዋ። ተስፎም ሓወይ፣ ቅድሚ ምዕጻውና ዝኾነ ነገር እንድሕር ትብሎ ኣለካ ኮይኑ ናባኻ ከብላ ቅድሚ ምዕጻዊ። Thank you። የመስግን። ክብሎ ዝደሊ ዲስክሌመር እዩ። እዚ ኣርእስቲ ኣዝዩ ሰፊሕ ኣርእስቲ እዩ። ብዙሕ ነገር ከዓ ክበሃለሉ ዝኽእል እዩ። ነናይ ኣብ ነፍሲ ወከፍ ዘረባስ ነናይ ኢለ ነናይ ክገድፍ ኢኻ ትሽገር። ካልኣይ ከዓኒ ኣብ ነፍሲ ወከፍ ኣርእስቲ ኩሉ ይፈልጥ ማለት ኣይኮነን። ኣነ እዚ ሎሚ ዝህቦ ዘለኹ ተመክሮ እየ ዘካፍል ዘለኹ፣ ናተይ ኦፒንየን እዩ። ክገብሮ ከለኹ ከዓኒ እንታይ ይብሉ ኣቦታትና፣ ምኽኣል እኳ ኣበይ ክንኽእሎ ክሳብ ዝመጽዎ እቶም ከኣሎ፣ ስለዚ እቶም ዋናታቱ ክሳብ ዝመጽዎ ብዓቕምና ኢና ፈይፈይ ነብል ዘለና እሞኒ ኣይተስተዋሕድዎ። የቐንየልና ተስፎም ሓውና። ናይ ብሓቂ ኣብዚ ዘሎ ኮመንት እንተዘንብበልካ ብዙሕ እዩ። የቐንየልና መደብ ማህፀን። እዛ መፅሓፍ ናይ ተስፎም ኣበይ ኢና ክንረኽባ? ኣብ ኣፍሪቃ እየ ዘለኹ። ናይ ስደት ኣቦ ኩሉ መምህር ተስፎም፣ ማች ሬስፔክት ትብሉካ ኣለዉ። ዕድመን ጥዕናን መምህረይ። መቸም መዓት እዩ ዘሎ። ኣብ ዝቐፅል ዘሎ ነቲ ሕቶታት ምልስ ኢልና ክንምልሶ ኢና። ክቡራት ተዓዘብትና፣ ኣብ ዝመፅእ ዘሎ ሓሙስ ብኻልኣይ ክፋል ስጋዕ ንራኸብ። ብሩኽ ምሸት። ካብ ዝጅምር ስጋዕ ዝውድእ ጽን ኢልኩም ስለ ዝሰማዕኩምና ከዓ ነቶም ኩሎም ኣብዚ ልዕሊ 500 ዝኾኑ ተዓዘብቲ ነይሮም የቐንየልና፣ ክብረት ሃበልና። Thank you.